كلاي مصحف صموئيل كل نجار زملئه እኳ እንተዘይኮነ ነገር ግን ዳዊት ናይ እግዚአብሔር እንደራሴ ምዃኑ ናይ እግዚአብሔር ህዝቢ ዝመርሕ ሐቀኛ ንጉስ ገይሩ እዩ ዘቅርቦ ዳዊት ንጉስ ምዃኑ ንመጀመሪያ ግዜ ኣብ ነገድ ይሁዳ ተፈላጥነት ዝረኸበ ኣብ ኬብሮን ክኸውን ከሎ ብድሕሪ እዚ ካብቶም ብህይወት ዝተረፉ ደቂ ሳኦል እሺብሸት ምስ ሞተ ብቐጥታ ኣብቶም ዝተረፉ ነገድ እስራኤል ተቐባልነት ረኸበ ኣገዛዛ ዳዊት ወሳኒ ዝኾነ ውጽኢቱን ዝጸበቐ ዝሰመረ ድማ እዩ ነይሩ ንኢየሩሳሌም ድማ ካብ ኢበሳውያን ሓራብ ብምውጻእ መናገሻ ከተምኡን መንበሪቱን ገበራ ቁርብ ጸኒሑ ድማ ታቦት እግዚአብሔር ካብ ቤት አሚናዳብ ናብ ኢየሩሳሌም አምጾ ንገዛእ ርእሱ ዳዊትን ንህዝቢ እስራኤል ዝገዛእ ሐቀኛ ንጉስ እግዚአብሔር ምዃኑ ኣብ ቅድሚ ህዝቢ ተዛረበ ኣብ ዳዊት ዘመን መንግስቲ እግዚአብሔር ነቲ ህዝቢ ባሪኹ ነቲ ዝኣተወሉ ቃል ኪዳን ንምፍጻም ዶባት ናይ ግዝኣቱ ኣብ ቅድሚ ጸላእቱ ዓወት ኣጎናጺፍዎ እዩ ዳዊት ናይ እግዚአብሔር ታቦት ዝዓርፈሉ ቦታ ቤተ መቅደስ ክሰርሕ ምስ ደለየ ነቢ ናታን ግና ካብ እግዚአብሔር ተላኢኹ እግዚአብሔር ደኣ ንዕኡ ጽንዕቲ ቤት ከም ዝሰርሓሉ ተዛረበ እዚ ንዳዊት ዝተዋህቦ ተስፋ ጽኑዕ ንዘለዓለም ዝነብር ምዃኑ ምዕራፍ 7 ይዛረብ እዚ ዓብይ ቁም ነገር ዝሓዘ ምዕራፍ ንዳዊት ዝኣተወሉ ቃል ኪዳን ከምኡውን ስለቲ ቃል ኪዳን ምምስራት መዝሙር 89 ቁጽር 34 ስጋብ 37 ብሰፊሑ ይዛረብ እዚ ቃል ኪዳን ድማ ብህዋን ዘርኢ ገይሩ ጥንታዊ ጸላእ ዝርከበሉ ዘየዳግም ዓወት ዘረጋግጽ ተስፋ እዩ እዚ ድማ ሴምን ዘርኡን አብርሃምን ዘርኡን ድሕሪ እዚ ድማ ይሁዳን ንጉሳዊ ዘርኡን ዘርአዮ ተስፋ ኣብዚ ድማ ንዳዊትን ንጉሳዊ ቤተሰብን ከመልክት ከሎ ንርኢ ድሕሪ እዚ ድማ ብነቢያት ካብ ቤት ዳዊት ተወሊዱ ኣብ ዝፋኑ ዝቕመጥ ሐቀኛ ናይ እግዚአብሔር እንደራሴ ኮይኑ ነቲ ህዝቢ ብናይ እግዚአብሔር ሽም ናይ ምምሕዳር ተግባር ብትክክል ዝፍጽም ምዃኑ ዝተዛረበሉ ጊዜኡ ምስ ኣኸለ ንሳቶም ዝተዋሃቦም ተስፋ በዛ ዓይነት ሓቢሮም ይጓነጸፍዎ ኣብዚ መጽሓፍ ዓብይ ክብሪ ዝረኸበ ኣገዛዝኡ ዝሰመረሉ ናይ ዳዊት መንግስቲ ከም ዝግባእ ድሕሪ ምግላጹ ካብ ምዕራፍ 10 ቁጽር 20 ድማ ኣብ ዘመን መንግስቱ ክፉእ መልክዕ ድኹም ጎኑን ዕላምኡ ኣብ ጫፉ ከብጽሕ ብዘይ ምኽኣሉ ይገልጽ ዳዊት ብሓጢኣቱ ተነሲሑ ከም ልበይ እኳ እንተተባህለ ብዘይ ምእዛዙ ካብ ተግሳጽን መቕጻዕትን ኣይምለጠን ምስ ባርሴባህ ዝገበሩ ሓጢኣት ናይቶም ኣወዳት ደቁ ጥፍኣት ርእዩ ከም ዘይረኣየ ፈሊጡ ከም ዘይፈለጠ ብዘይ ምግሳጹ ናይ የዓብ ዓመፅ ናይ አቢሰሎም ዓመፅ በዚ ኩሉ ግን እግዚአብሔር ካብ ዳዊት ኣይተፈለዮም ነቶም ብድሕሪኡ ዝመጹ ነገስታት መነጻጸሪ መንግስቲ ዳዊት እያ ነይራ ኣብ መጨረሻ ዳዊት ካብ ጸላእቱ ዝሓለወን ዝተኸናኸኖን ዘቕረቦ ውዳሴን ምስጋናን ከምኡውን ካብ ቤት ዳዊት ተላዒሉ ንሰባት ብጽድቂ ዝገዝኦም ንጉስ ዝመጸሉ ጊዜ ዝተዋሃበ ተስፋ ፍጻመ ንኽረክብ ብናፍቆ ዝጸባበ ቃል እዩ እዚ ዝረአናዮ ድሕሪ ባይታ ናይ ካልኣይ መጽሓፍ ሳሙኤል ክኸውን ከሎ ምዕራፍ 1 ዳዊት ሞት ሳኦልን ዮናታን ከም ዝሰምዐ ቁጽሪ 1 ኮነ ድማ ድሕሪ ሞት ሳኦል ዳዊት ንኣመሊቃውያን ስዒሩ ተመሊሱ ኣብ ጺቅላግ 2 መዓልቲ ምስ ገበረ ኣብታ ሳልሰይቲ መዓልቲ ከዓ ኮነ እንሆ ካብ ሰፈር ሳኦል ሓደ ሰብኣይ ክዳኑ ቀዲዱ ሓመድውን ኣብ ርእሱ ነስኒሱ መጸ ኮነ ድማ ናብ ዳዊት ምስ መጸ ናብ ምድሪ ተደፊኡ ፍግም በለ ዳዊት ከዓ ካበይ መጺኻ ኢኻ በሎ ንሱ ድማ ካብ ሰፈር እስራኤል ዘምለጥኩ እየ በሎ ዳዊት ድማ እቲ ነገር ከመይ ኮነ በጃኻ ንገረኒ በሎ ንሱ ከዓ እቲ ህዝቢ ካብቲ ውግእ ሃዲሙ ካብቲ ህዝቢ ድማ ብዙሓት ወደቑን ሞቱን ሳኦልን ዮናታን ወዱን ከዓ ሞይቶም በለ ሽዑ ዳዊት ነቲ ዝነገሮ መንእሰይ ሳኦልን ዮናታን ወዱን ከም ዝሞቱ ደኣ ከመይ ኢልካ ፈሊጥካ በሎ እቲ ዝነገሮ መንእሰይ ከዓ በለ ብገርሀይ ናብ ከረን ጊልቦዓ መጻኹ እንሆ ድማ ሳኦል ኩናት ተመርኪሱ ደው ኢሉ እንሆ ከዓ ሰረገላታትን ፈረሰኛታትን ኣርከብዎ ንድሕሪኡ ግልጽ ኢሉ ርኢኒ ከዓ ጽዋዕና ኣነ ድማ እኒኹ በልኩ ንሱ ከዓ መን ኢኻ ንስኻ በለኒ ኣነ ድማ ኣማሊቃዊ እየ በልክዎ ንሱ ከዓ ገና ህያው ከለኹ ጨኒቑና ኣሎሞ በጃኻ ናባይ ቀሪብካ ቅተለኒ በለኒ ኣነ ከዓ ምስ ወደቐ ከምዘይ ድሕን ፈሊጠ ኣብ ልዕሊኡ ደው ኢለ ቀተልክዎ እቲ ኣብ ርእሱ ዝነበረ ዘውድን ኣብ ቅልጽሙ ዝነበረ ቢታን ድማ ወሰድኩ እንሆ ከዓ ናብ ጐይታይ ኣምጻእክዎ ሽዑ ዳዊት ክዳውንቱ ሒዙ ቀደደ
እቶም ምስኡ ዝነበሩ ኩሎም ሰባት እውን ከምኡ ገበሩ። ንሳኦልን ንወዱ ዮናታንን ንህዝቢ እግዚኣብሔርን ንቤት እስራኤልን ብሴፍ ወዲቖም ነበሩ እሞ ሓዘኑሎምን በኸይሎምን ክሳዕ ምሸት እውን ጾሙ። ቁጽሪ 13 ዳዊት ድማ ነቲ ዝነገሮ መንእሰይ ኣታኻበ ኢኻ በሎ። ንስኻ ኣነ ወዲ ጓና ኣማሊቃዊ የበለ። ዳዊት ድማ ነቲ ቅቡእ እግዚኣብሔር ንምቕታል ኢድካ ክትዝርግሕሲ ከመይ ዘይፈራኻ በሎ። ሽዑ ዳዊት ንሓደ ካብቶም ገላዉ ጸዊዑ ቅረብ እሞ ውደቆ በለ። ንሱ ወቕዖ ሞተ ኸዓ። ዳዊት ድማ ነቲ ቅቡእ እግዚኣብሔር ኣነ ቀቲለየ ኢላ ኣፍካብ መስኪራትልካያ እሞ ደምካ ኣብ ርእስኻ እዩ በሎ። ዳዊት ንሳኦልን ዮናታንን መልቀስ ከም ዝገበረሎም። ቁጽሪ 17 ዳዊት ድማ ብዛዕባ ሳኦልን ብዛዕባ ዮናታን ወዱን እዚ ለቕሶታት እዚ ኣልቀሰሎም። ንደቂ ይሁዳኻ ደርፊ ቀስቲ ክምህርዎም ኣዘዘ። እንሆ እዚ ኣብቲ መጽሓፍ ጻድቕ ተጻሒፉ ኣሎ። ዎ እስራኤል እቲ ኽብረትካ ኣብ በረኽትኻ ተወግአ እቶም ጀጋኑኸ ከመይ ኢሎም ወደቑ። ኣዋልድ ፍልስጥኤማውያን ከይሕጐሳ ኣዋልድ እቶም ዘይጉዝራት ባህ ከይብለንሲ። እዚ ኣብ ጋታይ ትንገሩ ኣብ ኣደባባያት ኣስቃሎን እውን ኣይተውር እዩ። ኣቶም ኣኽራን ጊልቦዓ ዋልታ እቶም ጀጋኑ ዋልታ ሳኦል ብዘይቲ ከም ዘይተቐብአ ኣብኡ ተደርቢ እዩ እሞ ኣውልን ዝናብን ኣይውረድኩም። ኣባኹም ከዓ ናይ ዝለዓል መስዋዕቲ ገርሁ ኣይኹን። ቀስቲ ዮናታን ካብ ደም እቶም ውግኣት ካብ ስብሒ እቶም ጀጋኑ ንድሕሪት ኣይተመልሰን። ሴፍ ሳኦል እውን ጥራዩ ኣይተመልሰን። ሳኦልን ዮናታንን ብህይወቶም ፍቑራትን ልጉባትን ነበሩ። ብሞቶም እውን ኣይተፈላለዩን። ካብ ንስሪ ዝቕልጥፉ ካብ አንበሳ ዝሕይሉ ነበሩ። ኣትና ዋልድ እስራኤል ነቲ ዘሐጉስ ቀይሕ ግምጃ ዝለበስክን ክዳውንትኽን እውን ወርቂ ዝሰለመ ንሳኦል ብኸያሉ። እዞም ጀጋኑ ከመይ ኢሎም ኣብ ማእከል ውግእ ወደቑ። ዮናታን ኣብ በረኽትኻ ሞተ። ኦ ዮናታን ሓወይ ብዙሕ ፈትወካ ነይረ እሞ ብኣኻ ጭነቕ ኣለኹ። እቲ ንኣይ ምፍቃርካ ዘገርም ነበረ። ካብ ፍቕሪ ኣንስቲ ይሓልፍ ነበረ። እዞም ጀጋኑኸ ከመይ ኢሎም ወደቑ። ኣጽዋር ውግእ እውን ከመይ ኢሎም ጠፍኡ። ካልኣይ መጽሓፍ ሳሙኤል ምዕራፍ 2 ዳዊት ኣብ ይሁዳ ከም ዝነገሰ። ቁጽሪ 1 ኮነ ኸዓ ድሕሪ ዳዊት ካብ ከተማታት ይሁዳ ናብ ሓንቲ ዶ ክድይብ ኢሉ ንእግዚኣብሔር ጠየቖ። እግዚኣብሔር ድማ ደይብ በሎ። ዳዊት ከዓ ናብ ኣየነይቲ ክድይብ በለ። ንሱ ከዓ ናብ ኬብሮን በለ። ሽዑ ዳዊትን ክልቲአን ኣንስቱ ኣሒናዓም በዓልቲ ዝርኤልን ኣቢጋይል ሰበይቲ ናባል በዓል ቀርሜሎስን ኮይኖም ናብኣ ደየቡ። ዳዊት ድማ ነቶም ምስኡ ዝነበሩ ሰብኡ ነፍሲ ወከፍ መምስ ስድራ ቤቱ ኣደየቦም። ኣብ ከተማታት ኬብሮን ከዓ ተቐመጡ። ሰብ ይሁዳ ድማ መጺኦም ንዳዊት ኣብ ልዕሊ ቤት ይሁዳ ክነግስ ኣብኣ ቀብእዎ። ሽዑ ንሳኦል ዝቐበርዎ ሰብ ያብሽ ጊልዓድ እዮም ኢሎም ንዳዊት ነገርዎ። ዳዊት ድማ ናብ ሰብ ያብሽ ጊልዓድ ልኡኻስ ሰዲዱ በሎም፣ ንጐይታኹም ንሳኦል ብምቕባርኩም እዚ ምሕረት እዚ ስለ ዝገበርኩምሉ ብእግዚኣብሔር ብሩኻት ኢኹም። ሕጂ ኸዓ እግዚኣብሔር ምሳኻትኩም ምሕረትን እምነትን ይግበር። ኣነ ድማ ስለዚ ዝገበርኩሞ ነገር ጽቡቕ ክገብረልኩም እየ። ሕጂ ኸዓ ጐይታኹም ሳኦል ሞይቱ እዩ። ግናኸ ንኣይ ቤት ይሁዳ ንጉሶም ክኸውን ቀቢኦምኒ እዮም። እምባርሲ ኣእዳውኩም ኣጽንዑ፣ ሓያላት ድማ ኹኑ። ቤት ዳዊትን ቤት ሳኦልን ከም ዝተዋግኡ። ቁጽሪ 8 ኣቤኔር ወዲ ኔር እቲ ሓለቓ ሰራዊት ሳኦል ግና ንእሽቢሾት ወዲ ሳኦል ወሲዱ ናብ መሓናይም ኣሳገሮ። ኣብ ልዕሊ ጊልዓድን ኣብ ልዕሊ ኣሽራውያንን ኣብ ልዕሊ ዝርኤልን ኣብ ልዕሊ ኤፍሬምን ኣብ ልዕሊ ብንያምን ኣብ ልዕሊ ኩሎም እስራኤልን ድማ አንገሶ። እሽቢሾት ወዲ ሳኦል ኣብ ልዕሊ እስራኤል ክነግስ ከሎ ወዲ 40 ዓመት ነበረ። 2 ዓመት ከዓ ነገሰ። ቤት ይሁዳ ጥራይ ደድሕሪ ዳዊት ሰዓበት። እቲ ዳዊት ኣብ ልዕሊ ቤት ይሁዳ ኣብ ኬብሮን ዝነገሰሉ ዘመን 7 ዓመትን 6 ወርሕን እዩ። ቁጽሪ 12 ኣቤኔር ወዲ ኔርን ገላዊ እሽብሾት ወዲ ሳኦልን ድማ ካብ መሓናይም ናብ ጊብዖን መጹ። የኣብ ወዲ ጹርያን ገላዊ ዳዊትን ከዓ ወፂኦም ኣብ ቃላይ ጊብዖን ንሓድሕዶም ተራኸቡ።
እዚኣቶም ነቲ ቃላይ በዚ ሓደ ወገኑ እቲኣቶም ከዓ ነቲ ቃላይ በቲ ሓደ ወገኑ ተቐመጡ። ሽዑ አቤኔርን የአብ በጃኻ ዞም መንእሰይ ይተንስኡ እሞ ኣብ ቅድሜና ይጻወቱ በሎ። የአብ ከዓ ይተንስኡ በለ። ሽዑ ተንሲኦም ብቁፅሪ ናይ ቢንያምን ናይ እሽብሾት ወዲ ሳኦልን 12 ካብ ገላዊ ዳዊትን 12 ሓለፉ። ነፍሲ ወከፍ ርእሲ ብጻዩ ኣጽኒዑ ሒዙ ሴፍ ኣብ ጎድኒ ብጻዩ ሸኸተ። ተተሓሒዞም ከዓ ብሓደ ወደቑ። ስለዚ እታ ቦታ ሕልቃት ሓጽሪም ተባህለት። ንሳ ኣብ ጊብዖን እያ ዘላ። በታ መዓልቲ እቲኣ ድማ እቲ ውግእ ኣዝዩ በርትዐ። አቤኔርን እቶም ሰብ እስራኤልን ከዓ ኣብ ቅድሚ ገላዊ ዳዊት ተሳዕሩ። ኣብኡ ድማ ሰለስቲኦም ደቂ ጽሩያ የአብን አብሻይን ዓሳሄልን ነበሩ። ዓሳሄል ከዓ ከምታ ኣብ መሮት ዘላ ስስሓ እግሩ ፎኪሽ ነበረ። ዓሳሄል ድማ ደድሕሪ አቤኔር ሰዓበ። ደድሕሪ አቤኔር ንምስዓብ ክኸይድ ከሎ ከዓ ንየማን ወይ ንጸጋም ኣየግለሰን። ሽዑ አቤኔር ገጹ መሊሱ ንስኻ ዓሳሄል ዲኻ በሎ። ንስኻ ኣነ እየ በለ። አቤኔር ድማ ንየማንካ ወይ ንጸጋምካ ቢልካ ኣግልሱ እሞ ንሓደ መንእሰይ ሒዝካስ ኣጽዋሩ ውሰድ በሎ። ዓሳሄል ግና ደድሕሪኡ ካብ ምስዓብ ከግልስ ኣይፈተወን። አቤኔር ድማ ከም ብሓድሽ ንዓሳሄል ካብ ምስዓበይ ኣግልስ ስለምንታይ ናብ ምድሪ ዘጣብቐካ ድሓርከ ኸመይ ገይረ ገጸይ ናብ ሓውካ የአብ ከልዕል እየ በሎ። ንሱ ግና ምግላስ ኣበየ። ሽዑ አቤኔር ብሓንካሾ ኲናት ከብዱ ወግኦ እሞ እቲ ኲናት ብድሕሪኡ ወፀ። ኣብኡ ወዲቑ ከዓ ሞተ። ኮነ ድማ ናብታ ዓሳሄል ወዲቑ ዝሞተላ ቦታ ዝመጸ ዘበለ ኣብኣ ደው ይብል ነበረ። የአብን አብሻይን ግና ንአቤኔር ሰጐግዎ። ኣብታ ኣብ መገዲ በረኻ ጊብዖን ኣብ ምንጽርግያሕ ዘላ ኩርባ ኣማ ምስ በጽሑ ፀሓይ ዓረበት። ቁጽሪ 25 ደቂ ቢንያም ከዓ ደድሕሪ አቤኔር ተኣኪቦም ሓደ ጭፍላ ኾይኖም ኣብ ርእሲ ሓንቲ ኩርባ ደው በሉ። ሽዑ አቤኔር ንየአብ ጸዊዑ ኣታ ሴፍዶ ንሓዋሩ ክውሕጥ እዩ። ንዳሕራዩ መሪር ከም ዝኸውንካ ይትፈልጥ እንዲኻ? ነቶም ህዝቢ ካብ ምስጓግ ኣሕዋቶም ክምለሱ ዘይትእዝዝከ ክሳዕ መዓዚኻ በሎ። የአብ ከዓ ሕያው ኣምላኽ እዩ። ንስኻ እንተ ዘይትዛረብሲ እዚ ህዝቢ እዚ ነፍሲ ወከፍ ካብ ምስጓግ ሓዊ ቅድሚ ብጽባሕ ንግሆ ኣይምተመልሰን በለ። ሽዑ የአብ መለኸት ነፍሐ፣ ኩሉ ህዝቢ ድማ ደው በለ። ድሕሪ እዚ ከዓ ንእስራኤል ኣይሰጎጎን፣ መሊሶም እውን ኣይተዋግኡን። አቤኔርን እቶም ሰቡን ድማ እታ ለይቲ እቲኣ ብምልኣ ብጐልጐል ኪድ ሓዲሮም ዮርዳኖስ ተሳገሩ። ንብዘላ ቢትሮን ሓሊፎም ድማ ናብ መሓናይም ኣተዉ። የአብ ከዓ ንአቤኔር ካብ ምስጓጉ ተመልሰ። ንኹሉ ህዝቢ ምስ ኣከቦ ድማ ካብ ገላዊ ዳዊት 19 ሰብኣይን ዓሳሄልን ጐደሉ። እቶም ገላዊ ዳዊት ግና ካብ ቢንያምን ካብ ናይ አቤኔር ሰባትን 360 ቀተሉ። ንዓሳሄል ከዓ ወሲዶም ኣብቲ ኣብ ቤትልሔም ዘሎ መቓብር ኣቦኡ ቐበርዎ። የአብን እቶም ሰቡን ድማ ሙሉእ ለይቲ ኪድ ሓዲሮም ኣብ ኬብሮን ወግሓለዉ። መጽሓፍ ሳሙኤል ምዕራፍ 3 ደቂ ዳዊት ቁጽሪ 1 እቲ ውግእ ድማ ኣብ መንጎ ቤት ሳኦልን ኣብ መንጎ ቤት ዳዊትን ነዊሕ ኮነ። ዳዊት ከዓ እናበርትዐ ኸደ፣ ቤት ሳኦል ግና እናደኸመት ከደት። ቁጽሪ 2 ንዳዊት ድማ ኣብ ኬብሮን ኣወዳት ተወልድሉ። እቲ በኽሩ ከዓ ካብ ኣሒንዓም በዓልቲ ይዝርኤል እተወልደ ኣሞኖን እዩ። እቲ ኻልኣይ እውን ካብ አቢጋይል ሰበይቲ ናባል በዓልቲ ቀርሜሎስ እተወልደ ኪልዓብ እዩ። እቲ ሳልሳይ ከዓ አቢሰሎም ወዲ ማዕካ ጓል ታልማይ ንጉስ ጌሹር እዩ። እቲ ራብዓይ ድማ አዶንያ ወዲ ሓጊት እዩ። እቲ ሓሙሻይ ከዓ ሻፍጥያ ወዲ አቢጣል እዩ። እቲ ሻድሻይ ድማ ካብ ዒግላ ሰበይቲ ዳዊት እተወልደ ይትረዓም እዩ። እዚኣቶም ንዳዊት ኣብ ኬብሮን ተወልድሉ። አቤኔር ንዳዊት ከም ዝሰዓቦ። ቁጽሪ 6 ኮነ ድማ እቲ ውግእ ኣብ መንጎ ቤት ሳኦልን ኣብ መንጎ ቤት ዳዊትን ከሎ አቤኔር ኣብ ቤት ሳኦል ሰልጢኑ ነበረ። ሳኦል ከዓ ርጺጳ ዝስማ ጓል ኣያ ሰበይቲ ወሰን ነበረቶ። እሽብሾት ድማ ንአቤኔር ስለምንታይ ኢኻ ናብታ ሰበይቲ ወሰን ኣቦይ ዝኣትኻ በሎ። ሽዑ አቤኔር በቲ ዘረባ እሽብሾት ኣዝዩ ተናዲዱ በለ።
أنس نا يهودار سخل بديه لومين بيت أبوها ساولن نحواتن نفتوتن محرت أقبر اللخو أبئيد داويد كا أحليفة أهبكوخان نسخاقنا اللومي بزعبا أزا سبيت زيئة بدل قصر كاللي كم تجزي أبير نداويد زمحللو اتا منغستي كبيت ساول كم اتحلف زفان داويد كا أبلع لإسرائيلن أبلع ليهودان كابدان كسع بئر شابع كم زقوم انت زي غيره أملاخنا أبينر كم زي قبرو كم زوني يوسكو شعو نا أبينر سلز فرحو حانتو قوا كزاربو آي كألن قصري عصر تخلته شعو أبينر ناب داويد لوخا السريدو زهاقر نمن إيابله خيدان كا قدا تولي انو خا بزلو اسرائيل نابخا نمملاس يدي مسخا يا كابله نسو دما صبو انا مسخا خيدان ااتو حدا نجر قدا كابخا دلي يالخو نسو خا غصاي كتري مس اتمص قدم نميكال غوال ساول انت زي مصاخا غصاي ايترني خابله داويد دما ناب ايشي بشت ودي ساول لوخا سديدو اتا بمئت علبو فلسطيماويان زحصخوا سبيتي ميكال ملسل يبلو እሺ ብሾት ካሊሁ ካብ ሰብአያ ካብ ጳልጤል ወድላይሽ ወሰዳ እቲ ሰብአያ ግና ምስአከደ ከኸይድ ከሎ እና በከክሳዕ በሕሪም ሰዓባ ሽዑ አብኔር ኪድ ተመለስ በሎ ንሱ ኸኣ ተመልሰ ቁጥር 17 አብኔር ድማ ንዓበይቲ እስራኤል ዳዊት ኣብ ልዕሊኹም ንጉስ ክኸውን ካብ ቀደም ደሊኹምዎ ነርኩም ኢኹም እግዚአብሔር ውን ብዛዕባ ዳዊት ንህዝበይ እስራኤል ካብ ኢድ ፍልስጥኤማውያንን ካብ ኢድ كلهم صلاتهم بيد داويد باريا يكدحنهم إيلو تزاريبون يرئيمو انبار حج قبروا إلو تزاربهم أب إذني بنيامون أبينير تزارب أبينير دما اتن إسرائيلن نبزلا بيت بنيامن صبق كوينو اترأيهم كله أب إذن داويد كزارب ناب كيبرون كده أبينير مسوخا إسراء سب ناب داويد ناب كيبرون مطو داويد دما نابينيرن نتمس أزنبرو سبن مسح قبرلهم أبينير دما نداويد مساها خيدان منتي كاتوس نخلو إسرائيل ناب قويتاي نقص كبام تنسيك خيد شعو كمتي نفس خازد ليتو كل غير كاك تنقص ولو داويد كا نابينير السددو بالسلام دما كده يؤاب نابينير كمز قتلو قطري إسران كلتن انو خا قلاو داويد يؤابن كاب ورار مطو مساتاتهم دما بزح مركو آتو أبينير جنا داويد أفانيو بالسلام سلز خده أب كبرن مسؤو أي نبرن يأبن مسؤو زنبر كل سراويتن مس أتوخا أبينير ودنير نابنقص متيو نيرو نسخا أفانيوس بالسلام كيدو إلهم نيأب نغرو شعو يأب نابنقص آتيو انتا إيز غبر كايو نهو أبينير متي كاخلص سلم انتا يخا فتسيمو كخيد زحدك كايو أبينير ودنير بعل خادو تفلت أيكون كان نسو كعشوا كان موصاخان متاو كان دما كفلتن نسخا تغبرو كلهم كفلت كم زمصه تفلت الله خبلو يا اب كاب داويد مسوص دما ددحر ابينير لوخا سدده كاب حصبي سيرا خا ملسو داويد غنا ايفلتن ابينير ناب كبرون مستملسه كا يا اب ابينو كزاربيلو نماكل دغاغلسو ابو دما بزعبا دم حو عساهل كبدو وغو موتخا دحرزي خا داويد از سمعمو أنا منغستين كابدم أبينير ودينير أب كرمي እግዚአብሔር نزل عالم نصحان إنا زي أبلع لرأسي أبن أبلع لبزلا بيت أبون يودا أبيتي أبدما جغال وي لمصام وي سمركوس زمركوس وي بسيف زود وي انجراز غدلو أي قارص بلا أبينير نحوم عساهل أب جبعون أب توق سلز قتلو يا أبن أبيساي حون كا نابينير قتلو قطري 31 داويد دمان يا أبن نتمسؤ زنبر كل هزبن كداون تخون قددو كلون تخدنو كقدمي أبينير كا بخيبلم نغس داويد دما ددحري تقاريزا يخيد نبره نابينير كا أب كبرن قبرو نغس دما أبت مقابر أبينير دمصو عوابيل بخي كلهم هزبون بخيو قطر 33 نغس دما أبينير كمزيلو القسلو أبينير وندو أماو تعشا يموت عداوكا اسراتاي نبران أجركون بموقع أي تقارن كمتي أب كرمي عمت تزود ودكا بزلو أتم هزبك أبخيلو قطر 35 أتم هزب كلهم كان داويد جنا معلت خلو إنجرا كبلعو متو داويد جنا صحيكي عربت إنجرا خنا ويز خنا كله أنت تعمكو أملاك كم زي جبرني كم زوني تجمني له محله
كلهم اتم هزب خا ازمس فلطو صبق كوينو ترايم كلهم اتم هزبي كم تنغس غبرو كله صبق كوينو ترايم اتي مقتال ابينر ودينير كاب نغس كم زي كونه بزلو اتزبن بزلو اسرائيلن بتا معلتي افلطو نغس دما نتم غلاو لومي معلتي اب اسرائيل مسفنن عبي سبن كم زودقدو ايتفلطنيكم انا خا منم اكو نغس خون انت تقباخو دخم ايه زم سبات زيوم دق قصريا دما ورتيعمن ايام نتكفو زغبرسي እግዚአብሔር ዳ ከምቲ ክፋቱ ይፍደዮ በለም مصحف ساميل معرف 4 الشبشوت كم زتقتله قصري حده ود ساول دما ابينر اب كبرون كم زموت مسمعه اداو زرغح بله بزلو اسرائيل كاسمبدو نود ساول دما كلتسب حلاقو سراويت نبرو سمت حده بعنا سمت خلاي كا ريكاب دك ريمون بيرتاوي كب دك بنيام ايم بيروتسي نا بنيام ايا تقصر التوم بيرتاويان ناب جيتاي محاديمهم كسع لومي أبو سدتنياتات كوينو مالو قطري 4 يوناتان ود ساولكا اقرو تقود ود نبرو نسو تورا ساولن يوناتانن كاب إزرائيل كمتس كله ود 5 عامت نبره اتا مغزيتو دما حزاتو هدمت كونه خا قلطيفا كتهدم كلا نسو ودقمو حنكاس كونه سموخا مفي بشت تبحله قطري 5 اتم دك ريمون بيرتاوي ريكابن بعنان كدو معلت مسدهاره اشبشد دقاس قطر دقيس خلو نبيتو اتو سرناي زوسدو مسيلم نماكل بيت اتيم كبدو وقو شعرا كبن بعنا حون املطو نبيتو مساتو خا نسو ابحلفني ابعرات دقيس خلو وقيهم قتلو رؤسو قرصو رؤسو وسيدم دما ملؤليتي بمجد غلغل كدو رأسي اشبشت كا ناب داويت اب كبرون امصو ننغس كا رأسي اشبشت وديتي ننفسخا ازدليا زنبر ساول صلايخا نهولكا እግዚአብሔር ሎሚ ንጎይታይ ንጉስ ካብ ሳኦልን ካብ ዘርኡን ሕነፈደ የሉ በልዎ ቁጥር 9 ሽዕ ዳዊት ንሬካብን ንባዕና ሓውን ደቂ ሪሞን ቤረታዊ ከምዚሉ መለሰሎም እግዚአብሔር ሕያው እዩ እቲ ንነፍሰይ ካብ ኩሉ ጸበባ ዘድሓና ነቲ ዘበሰረ መሲልዎስ እንሆ ሰአል ሞይቱ ኢሉ ዝነገረኒ ብስራቱ ንምክፋል ሒዘ ኣቢግላ ቀተልክዎ ዝገደደ ግዳ እኩያት ሰባት ነቲ ጻድቕ ሰብኣይ ኣብ ቤቱን ኣብ መደቀሲኡን ዝቐተልዎ ሕጂኻ ከመይ እቲ ደሙ ካብ ዕዳውኩም ዶ ኣይደልዮን ካብ ምድርስ ኣየጥፋእኩምን ዶ ዳዊት ድማ ንገላውኡ ኣዘዞም እሳቶም ከዓ ቀተልዎም ኣእዳዎምን ኣጋሮምን ድማ ቆራርጽዎም ኣብ ጥቓ ቃላይ ኬብሮን ሰቐልዎም رئسي الشبشت جنا أب مقابر أبينر أب كبرون قبروا مصحف ساميل معرف 5 داويت اب اسرائيل ون كم زنغسه قطري 1 شعوب زلو نغدات اسرائيل ناب داويت ناب كبرون مصيوم نينا نحنا عصمخان سغاخان انا الوم تزاربو كاب قدم ساول اب لعلنا نغيسو خلو نسخا ناسرائيل توصن اتتن نبركا እግዚአብሔር ድማ ናኻ ንስኻ ንህዝበ እስራኤል ክትጓሲኻ ንስኻ ኣብ ልዕሊ እስራኤል መስፍን ክትከውን ኢኻ ኢሉካ እዩ በልዎ ኩሎም ዓበይቲ እስራኤል ድማ ናብ ንጉስ ኣብ ኬብሮን መጹ ንጉስ ዳዊት ከዓ ኣብ ኬብሮን ኣብ ቅድሚ እግዚአብሔር ምሳታቶም ኪዳን ኣተወ
ንዳዊት ድማ ብልዕሊ እስራኤል ንጉስ ክኸውን ቀብእዎ። ዳዊት ክነግስ ከሎ ወዲ 30 ዓመት ነበረ። 40 ዓመት ከ ነገሰ። ኣብ ኬብሮን ኮይኑ ኣብ ልዕሊ ይሁዳ 7 ዓመትን 6 ወርሕን ነገሰ። ኣብ ኢየሩሳሌም ኮይኑ ድማ ኣብ ልዕሊ ብዘሎ እስራኤልን ይሁዳን 33 ዓመት ነገሰ። ዳዊት ንኢየሩሳሌም ተዋጊኡ ከም ዝሓዛ ቁጽር 6 ንጉስን ሰቡን ድማ ናብ ኢየሩሳሌም ነቶም ኣብቲ ሃገር ዝነብሩ ይበሳውያን ክዋግኡ ኸዱ። ንሳቶም ንዳዊት ናብዝስ ኣይተኣቱን ኢኻ ዕውራትን ሓንካሳትን እኳ ክሰጉኻ እዮም በልዎ። ማለት ዳዊት ናብዚ ኣይከኣቱን እዩ። ዳዊት ግና ንእምባ ጽዮን ንሳ ኸተማ ዳዊት ሓዛ። ዳዊት ድማ በታ መዓልቲ እቲኣ ንይበሳዊ ዝቐተለ ዘበለ ናብቲ መትረብ ማይ ይደይብ እሞ ነቶም ነፍሲ ዳዊት እትጸልኦም ሓንካሳትን ዕውራትን ይቕተሎም በለ። ስለዚ ዕውርን ሓንካስን ናብ ቤት ኣይእተዉ ተባህለ። ዳዊት ከዓ ኣብ እምባ ተቐመጠ እሞ ከተማ ዳዊት ኣውጻላ። ዳዊት ድማ ካብ ሚሎ ሒዙ ብዙርያን ብውሽጣን ነደቓ። ዳዊት ከዓ እግዚኣብሔር ኣምላኽ ሰራዊት ምስኡ ነበረ እሞ እናዓበየ ኸደ። ቁጽሪ 11 ሒራም ንጉሥ ጢሮስ ድማ ንዳዊት ልኡኻትን ኦም ጽሕድን ጸረብትን ወቐርቲ እምንን ገይሩ ሰደደሉ። ንሳቶም ከዓ ንዳዊት ቤት ሃነጽሉ። ዳዊት ከዓ እግዚኣብሔርሲ ኣብ ልዕሊ እስራኤል ንጉሥ ገይሩ ከም ዘጽንዖ ነታ መንግሥቱን ምእንቲ ሕዝቡ እስራኤል ኢሉ ልዕል ከም ዘበላ ኣስተውዓለ። ቁጽሪ 13 ዳዊት ድማ ድሕርቲ ካብ ኬብሮን ምምፁኡ መሊሱ ኣንስቲ ወሰንን ኣንስትን ካብ ኢየሩሳሌም ወሰደ። ንዳዊት ከዓ ካልኦት ኣወዳትን ኣዋልድን ተወልድሉ። እቶም ኣብ ኢየሩሳሌም ተወልድሉ ስሞም እዚ እዩ: ሻምዓን፣ ሻባብን፣ ናታንን፣ ሰሎሞንን፣ ይብሓርን፣ ኤልሸዓን፣ ነፈግን፣ ያፊዓን፣ ኤልሽማዕን፣ ኤልያዳዕን፣ ኤልፈለጥን። ዳዊት ንፍልስጥኤማውያን ከም ዝሰዓሮም። ቁጽሪ 17 ፍልስጥኤማውያን ከዓ ንዳዊት ኣብ ልዕሊ እስራኤል ክነግስ ከም ዝቐብእዎ ምስ ሰምዑ ኩሎም ፍልስጥኤማውያን ንዳዊት ክደልይዎ ደየቡ። ዳዊት ድማ እዚ ምስ ሰምዐ ናብ ዕርዲ ወረደ። ፍልስጥኤማውያን ከዓ መጺኦም ኣብ ለስ ሪፋይም ፋሕ በሉ። ዳዊት ድማ ንእግዚኣብሔር ንፍልስጥኤማውያን ክድይቦምሲ ኣብ ኢደይ ዶ ትህበኒ ኢኻ ኢሉ ሓተቶ። እግዚኣብሔር ከዓ ንዳዊት ደይቦም ንፍልስጥኤማውያን ርግጽ ኣብ ኢድካ ክህበካ የበሎ። ዳዊት ድማ ናብ በዓል ጰራጺም መጸ። ኣብኣ ኸዓ ዳዊት ሰዓሮም። ማይ ከም ዝብተን እግዚኣብሔር ድማ ነቶም ጸላእተይ ካብ ቅድመይ ይበተኖም በለ። ስለዚ ስም እታ ቦታ እቲኣ በዓል ጰራጺም ኣውጻላ። ጣታቶም ከዓ ኣብኡ ወሓደጉ። ዳዊትን ሰቡን ድማ ኣልዓልዎም። ቁጽሪ 22 ፍልስጥኤማውያን ከዓ ከም ብሓድሽ ደይቦም ኣብ ለስ ሪፋይም ፋሕ በሉ። ዳዊት ንእግዚኣብሔር ምስ ሓተቶ ድማ ንሱ ኣይትደይቦም። ብድሕሪኦም ደኣ ዝሮም ብመንጽር እቲ ሰጋሉ ካ እተዎም ክኸውን ድማ እዩ። ኣብ ርእሲ እቲ ሰጋሉ ናይ ዝረግጽ ድምፂ ምስ ሰማዕኻ ሽዑ እግዚኣብሔር ንሰራዊት ፍልስጥኤማውያን ክዋግኦም ቅድሜኻ ወፂኡ እሞ ሽዑ ቐልጢፍካ ስረር በሎ። ዳዊት ከዓ ከምቲ እግዚኣብሔር ዝኣዘዞ ከምኡ ገበረ። ንፍልስጥኤማውያን ከዓ ካብ ጊባዕ ክሳዕታ ንጌዘር እተኣትወላ ሰዓሮም። ካልኣይ መጽሓፍ ሳሙኤል ምዕራፍ 6 ታቦት ኪዳን ናብ ኢየሩሳሌም ከም ዝመጸእ። ቁጽሪ 1 ዳዊት ድማ መሊሱ ነቶም ካብ እስራኤል እተሓርዩ ኩሎም 30,000 ሰብኣይ ኣከቦም። ዳዊት ከዓ ተንሲኡ ምስኡ ዝነበረ ኩሉ ህዝቢ ነቲ በቲ ስም እቲ ኣብ ልዕሊ ኩርቤል ዝነብር እግዚኣብሔር ጌታ ሰራዊት እተጸውዓሉ ታቦት ኣምላኽ ካብ በዓል ይሁዳ ከደይቦ ከደ። ንሳቶም ከዓ ነቲ ታቦት ኣምላኽ ኣብ ሓድሽ ሰረገላ ገይሮም ካብታ ኣብ ኩርባ ዝነበረት ቤት ኣሚናዳብ ኣልዓልዎ። ነቲ ሓድሽ ሰረገላውን ዑዛን ኣሓዮን ደቂ ኣሚናዳብ ይመርሕዎ ነበሩ። ካብታ ኣብ ኩርባ ምስ ታቦት ኣምላኽ ዝነበረት ቤት ኣሚናዳብ ከዓ ኣልዓልዎ። ኣሓዮ ከዓ ቀቅድሚ እቲ ታቦት ይኸይድ ነበረ። ዳዊትን ብዘላ ቤት እስራኤልን ድማ ኣብ ቅድሚ እግዚኣብሔር
بكل عينت كأناتات كاب انشيت التقبر ببغنان بمسنقون بخبرن بقاصلاتن بصناصلن يصاوتو نبرو اب عودينا كون مس مصغنا اتم اب عرس لزفاننو عزا يدو زرغي نتي تابوت املاح حزو شعكرا እግዚአብሔር اب عزا ندده سلا دفرتوخا املاح قزفو ابو دما اب تقاطاوت املاح موته داويد كا እግዚአብሔር نعزا سلا زسبرو بغوهي حرره نتابوتاتي اخا كمتي كسعلومي معلت زلو بيرص عزا إلو سمايا داويد دما بتمعلتتي ان እግዚአብሔር فريهو تابوت እግዚአብሔር كمي جيرو نابايك متصبله سلازخا داويد نتابوت እግዚአብሔር نابيت عبيد ادم جيتاوي ااتو امبر داويد نابو ناب كتما داويد سي كغعزو ايفتون اتي تابوت እግዚአብሔር كا ابيت عبيد ادم جيتاو سلسته ورح تقمطه እግዚአብሔር دما نعبيد ادمن نبزلا بيتون بارخه قصر 12 እግዚአብሔር من انت تابوت املاح إلو نبيت عبيد ادمن زلو كلن باري كلو إلهم ننقص داويت نقروا شعو داويت كيدو نتابوت املاح كبيت عبيد ادم بحاقوسنا بكتما داويت أديبو كون دما توم تابوت እግዚአብሔር زصور شدشت سقمتي مسقمو حدا بعراين الصبح دعولن سوئه داويت كا وملؤ حيلو اب قدم እግዚአብሔር يسعسع نبره داويت إيفود لعصنطاتي دما تعاتيقو نبره داويتن بزلا بيت إسرائيلن كأن نتابوت እግዚአብሔር بأللتان بقانا ملخاتن أديبو قصر 16 كونخا اتتابوت እግዚአብሔር ناب كتما داويت كأتخلو ميكال قوال ساول بمسكوت تقلقلا نقوس داويت اب قدمي እግዚአብሔር كسررن كسعسعن كلو رأيتو امو بلبان عاقتو نتي تابوت እግዚአብሔር امصيوم دما اب سفراو اماكل اتداويت استخللو دنكان امبرو داويت كا زحرر مسوات مسغانان اب قدمي እግዚአብሔር اعرگه داويت دما زحرر مسوات مسغانان اعريغو مسوده نتهزبي بسم እግዚአብሔር ጌታ ሰራዊት ባረኮ ንብዘሎ ተህዝቢ كان نبزلو اخيبا اسرائيل كاب سبعي كسع سبيتي ننفس وكف حدا قጫን حدا قرات سغان حدا غوغو زبيبن مقلم دحر زخا بزلو تهزبي نفس وكفنا بيتو خده قصري 10 داويد دما نبيتو كبارخ تملسه ميكال قوال سؤال كان داويد كتقبلو وطيا نقص إسرائيل سيكونتو زخوانا سب كم زقلع اب قدمي اقراد قلاو بمقلعوس لو مخندي كبربلت داويد كان نميكال اقدميتي كاب ابوخن كاب بزلا بيتون زحريني ابلعل حزب እግዚአብሔር ابلعل اسرائيل دما مسفن زغبرني እግዚአብሔር هو اب قدم እግዚአብሔር ايه زسحق زلخو غنا اكو كاب زقلل ايه اب عيني كا ازيك حسر ايه اب تنزبل كين اقراد غنا خبر ايه بله ميكال قوال ساول كا ساعتا تموتلا معلتي ولد اي نبران مصحف ساميل معرف شوعته أملاخ نداويت كم زتصفو قطري حده كون دما اتنغوس ابيتو مستقمته እግዚአብሔር كابتم ابزرياو زلو كلهم صلاتهم سعارفو اتنغوس نبي ناتان ريما بجها انا ابيت صحده خنبر كلخوس تابوت املاخ اب ماكل دنكان علباتا تقميطالو بلو ناتان كان نغوس እግዚአብሔር مسخايمو كيد قبل بخازلو كل جبر بلو كون دما بتاليتي قال እግዚአብሔር نابناتان مچي كم زبله كيد نباري داويد እግዚአብሔር كمزي يبلك الله بلو نسخادو انا زنبرلا بيت كتسرح لي اخا كابتن دك اسرائيل كاب ግብጽ زوصا كلا معلت جميره كسالمو معلتي عبدن كانن ام حدرن دا يخيد نبركم بر ابيت ساي نبركم ابتي مس كلهم دك اسرائيل اتملالس كله نحد كاب نجدات اسرائيل نهزبي اسرائيل كواسي زازز كوس سلمنتاي بيت صحد زي سرحهم لي الى دو تزاربكو حج خان باري داويد كم زبلو እግዚአብሔር ጌታ ሰራዊት كم زيبلالو انا ابلع الحزبي ابلع اسرائيل مسفن كتكون كاب مغوسايكا كاب دحرتنا باقي امصاخوخا
أبز خد كايو زبلخ أمسخ نبركو نخلهم صلاة خاون كاب كرميخا أصنتكوهم كم سم اتم عم مدرزلو عبيت دما عبي سم قبر كلكا نهزب إسرائيل ون بوتا كدالو ولو دحر دقيم نكينا أنقصي أبطابطو كتخلو إيه شعو كمتي كابتاب لهزب إسرائيل فردي كخونو زازز كلكا معتي اتم دك عمستي كمتي نايك أدم جيروم مليسوم آج أنقومن كاب كلهم صلاة خادما كأرفكاي أرى እግዚአብሔር ሲናኻ ቤት ከም ዝሰርሐልካ እግዚአብሔር ይነግረካሎ ማዓልታትካ ምስ መልአ ምስ ኣቦታትካ ምስ ደቀስካ ብድሕሪኻ ድማ ነቲ ካብ ከርስኻ ዝወፅእ ዘርእኻ ልዕል ከቡለየ ነታ መንግስቱን ከጽንዓ እየ ንሱ ንስመይ ቤት ክሰርሕ እዩ ኣነ ኸዓ ዝፋን መንግስቱን ዘለዓለም ከጽንዓሉ እየ ኣነ ኣቦ ክኾኖ ንሱ ድማ ወዲ ክኾነኒ እዩ እንተበደለ ኣብ ሸቦጥ ሰብን ብመውቃዕቲ ደቂ ሰብን ገይረ ክገርፎ እየ ግናኸ ከምቲ ነቲ ካብ ቅድሜኻ ዘግለስኮ ሳኦል ዘግለስኩሉ ምሕረተይ ካብኡ ኣይግልስን ቤትካን መንግስትኻን ከኣብ ቅድሜኻ ንዘለዓለም ክጸንዓ እየን ዝፋንካውን ንዘለዓለም ክጸንዕ እዩ ከም ኩሉ እዚ ዘረባ እዝን ከም ኩሉ እዚ ረኣይ እዝን ናታን ከምኡ ገይሩ ንዳዊት ተዛረቦ ናይ ዳዊት ጸሎት ምስጋና ቁጥሪ 18 ሽዑ ንጉስ ዳዊት ናብ ቅድሚ እግዚአብሔር ኣተወ ተቐሚጡ ድማ በለ ወእግዚአብሔር ጎይታይ ክሳዕ ክንድዚ ዘብጽሕኻንስ ኣነ መን እየ ቤተይ እንታይ እያ ወእግዚአብሔር ጎይታይ እዚ ድማ ንእሽቶ ኮይኑ ተራእይካስ ብዛዕባ እቲ ናይ ቤት ባርያኻ ብርሑቕ ዝኸውን ትዛረብ ኣለኻ ወእግዚአብሔር ጎይታይ እዚ ሕጊ ሰብደ እዩ ወእግዚአብሔር ጎይታይ ንባርያኻ ትፈልጦ ኣለኻ ደጊምከ ዳዊት መሊሱ እንታይ ኢሉ ክዛረበካ እዩ ምንቲ እቲ ዘረባኻን ከምቲ ናይ ልብኻን ንባርያኻ ክተፍልጦስ እዚ ዓብዪ ነገር እዚ ገበርካ ወእግዚአብሔር ኣምላኽ ከምቲ ብእዛንና ሰማዕናዮ ኩሉስ ከመኻየልቦን በጀክኻውን ኣምላኽ የልቦን እሞ ስለዚ ዓብዪ ኢኻ ህዝቡ ምእንቲ ክኸውን ከድሕኖ ስም ድማ ክገብረሉ እዚ ዓብዪ ነገር ክገብረልኩምን ኣብ ቅድሚቲ ካብ ግብፂ ካብ ኣሕዛብን ካብ ኣማልኽቶምን ንኣኻ ክኸውን ዘድሓንካዮ ህዝብኻ ንምድርኻ ዘፍርህ ነገር ክገብርን ኢሉ ኣምላኽ ዝኸዶ ኣብ ምድርኻ ከም ህዝብኻ ከም እስራኤል ዝበለ ኣይናይ ሓደ ህዝቢ ኣሎ ንህዝብኻ እስራኤል ከዓ ንዘለዓለም ህዝብኻ ክኸውን መደብካዮ ንስኻ እግዚአብሔር ድማ ኣምላኾም ኮንካ ሕጂ ከዓ ወእግዚአብሔር ኣምላኽ ነቲ ብዛዕባ ባርያኻን ብዛዕባ ቤቱን እተዛረብካዮ ነገር ንዘለዓለም ኣጽናዕዮ ከምቲ እተዛረብካዮ ከዓ ግበር እግዚአብሔር ጌታ ሰራዊትሲ ኣምላኽ እስራኤል እዩ ብምባሎም ድማ ስምካ ንዘለዓለም ይዕበ ቤት ባርያኻ ዳዊት ከዓ ኣብ ቅድሜኻ ትቁም ወእግዚአብሔር ጌታ ሰራዊት ኣምላኽ እስራኤል ንባርያኻ ኣነ ቤት ክሰርሓልካ እየ ኢልካ ገሊጽካሉ ኢኻ ስለዚ ባርያኻ እዚ ጸሎት እዚ ናባኻ ክጽሊ ኣብ ልቡ ረኸበ ሕጂ ከዓ እግዚአብሔር ጎይታይ ንስኻ ኣምላኽ ኢኻ ዘረበኻ እውን ሓቂ እዩ እዚ ጽቡቕ ነገር እዚ እውን ንባርያኻ ተስፈኻዮ ሕጂ ድማ እግዚአብሔር ጎይታይ ቤት ባርያኻ ብበረኸትካ ንዘለዓለም ክትባርኽ ትዛሪብካ ኢኻ እሞ ስለዚ ቤት ባርያኻ ንዘለዓለም ኣብ ቅድሜኻ ምእንቲ ክትነብር ክትባርኻ ፍቶ ሳሙኤል ምዕራፍ 8 ዳዊት ብውግእ ከም ዝተዓወተ ቁጽሪ 1 ድሕሪ እዚ ኸዓ ኮነ ዳዊት ንፍልስጥኤማውያን ሰዓሮምን ኣጥቅዖምን ልጓም ርእሲ ከተማኦም ድማ ካብ ኢድ ፍልስጥኤማውያን ወሰደ ንሞዓባውያን እውን ሰዓሮም ኣብ ምድሪ በጥ ኣቢሉ ኸዓ ብገመድ ሰፈሮም ክልተ ገመድ ንሞት ገመድ ሙሉእ ኸዓ ንህይወት ሰፈረ ሞዓባውያን ከዓ ንዳዊት ገላውኡ ኾይኖም ገጸ በረኸት ኣምጹሉ ቁጥር 3 ዳዊት ከዓ ነቲ ኣብ ሩባ ኤፍራጥስ ዝነበረ ግዝኣቱ ከምልስ ኢሉ ክኸይድ ከሎ ንሃዳድ ዔዘር ወዲ ሪሖብ ንጉስ ጾባ ሰዓሮ ዳዊት ድማ ካብኡ 700 ፈረሰኛ 20,000 ከዓ ኣጋራይ ሰብ ወሰደ ዳዊት ድማ 100 ፈረስ ሰረገላ ኣትሪፉስ ንኹሎም ኣፍራስ ሰረገላ ኣእጋሮም ቀንጀቦም ቁጥሪ 5
እቶም ናይ ደማስቆ ሰራውያን ከዓ ንሃዳድ ዔዘር ንጉሥ ጾባ ክረድኡ ኢሎም ምስ መጹ ዳዊት ካብቶም ሰራውያን 22,000 ሰብኣይ ቀተለ። ዳዊት ድማ ኣብ ሶርያ ናይ ደማስቆ ሓለውታ ኣቐመጠ። ሰራውያን ከዓ ንዳዊት ገላውኡ ኾይኖም ገጸ በረኸት ኣምጽሉ። እግዚኣብሔር ድማ ንዳዊት ኣብ ዝኸዶ ዘበለ ድል ሃቦ። ዳዊት ከዓ ነቲ ኣብ ገላው ሃዳድ ዔዘር ዝነበረ ወላቱ ወርቂ ወሰደ፣ ናብ ኢየሩሳሌም ድማ ኣምጽኦ። ንጉሥ ዳዊት ከዓ ካብ ቤጣሕን ካብ ቢሮታይን ከተማታት ሃዳድ ዔዘር ኣዝዩ ብዙሕ ኣስራዚ ወሰደ። ቁጽሪ 9 ቶዒ ንጉሥ ሓማት ድማ ዳዊት ንብዘሎ ሰራዊት ሃዳድ ዔዘር ከም ዝሰዓሮ ምስ ሰምዐ ሃዳድ ዔዘር ምስ ቶዓይ ተዋጊኡ ነበረ እሞ ንዳዊት ብዛዕባ ጥዕናኡ ክሓቶን ንሃዳድ ዔዘር ተዋጊኡ ስለ ዝሰዓሮ ከዓ ክምርቖን ወዱ ኢራም ለኣኸሉ። ኣብ ኢዱ ከዓ ኣቕሑ ብሩርን ኣቕሑ ወርቅን ኣቕሑ ኣስራዝን ነበረ። ነዙውን ንጉሥ ዳዊት ምስቲ ካብቶም ዝሰዓሮም ኩሎም ኣሕዛብ ካብ ሶርያውያንን ካብ መኣባውያንን ካብ ደቂ ዓሞንን ካብ ፊልስጤማውያንን ካብ ኣማሊቃውያንን ካብ ምርኮ ሃዳድ ዔዘር ወዲ ሬሖብ ንጉሥ ጾባን ወሲዱ ዝቐደሶ ብሩርን ወርቅን ንእግዚአብሔር ቀደሰሉ። ቁጽሪ 13 ዳዊት ድማ ንሰራውያን ስዒሩ ምስ ተመልሰ ኣብ ለስጨው 18,000 ምስ ቀተለ ስም ረኸበ። ኣብ ኤዶም ከዓ ሓለውታ ኣቐመጠ። ኣብ ዘላ ኤዶም ሓለውታ ኣቐመጠ። ኩሎም ኤዶማውያን ከዓ ገላው ዳዊት ኮኑ። ንዳዊት ኣብ ዝኸዶ ዘበለ እግዚኣብሔር ድል ሃቦ። ኣመሓደርቲ መንግሥቲ ዳዊት ቁጽሪ 15 ዳዊት ድማ ንብዘሎ ህዝቡ ፍርድን ጽድቅን እናገበረ ኣብ ልዕሊ ኩሉ እስራኤል ነገሰ። ዮኣብ ወዲ ጽሩያ ሓለቓ ሰራዊት ነበረ። የሆሻፋጥ ወዲ ኣሒሉድ ከዓ ጸሓፊ ዛንታ፣ ጻዶቕ ወዲ ኣሒጡብ፣ ኣሕሜለክ ወዲ ኣብያተርን ድማ ካህናት ነበሩ። ሳርያ ከዓ ጸሓፊ ነበረ። ባንያ ወዲ እሆያዳ ድማ ሓለቓ ከረታውያንን ጰሊታውያንን ነበረ። ደቂ ዳዊት ከዓ ካህናት ነበሩ። ካልኣይ መጽሓፍ ሳሙኤል ምዕራፍ 9 ዳዊትን መፊብሸትን ቁጽሪ 1 ዳዊት ድማ ካብ ቤት ሳኦልሲ ምእንቲ ዮናታን ኢለ ምሕረት ዝገብረሉ ገለ ሓድጊ ደኾን ይህሉ በለ። ፂባ ዝስሙ ሰብኣይ ከዓ ኣገልጋሊ ቤት ሳኦል ነበረ። ንኡ ናብ ዳዊት ጸውዕዎ። ንጉሥ ድማ ንስኻ ዲኻ ፂባ በሎ። ንሱ ከዓ ግልያኻ ንሱ እዩ በለ። ንጉሥ ድማ ምሕረት ኣምላኽ ገብረሉስ ካብ ቤት ሳኦል ዶ ገለ የልቦን በለ። ፂባ ከዓ ንንጉሥ ኣጋሩ እተጐደ እባ ሓደ ወዲ ዮናታን ኣሎ በሎ። ንጉሥ ድማ ኣበይ ኣሎ ንሱ በሎ። ፂባ ከዓ ንንጉሥ እንሆ ንሱ ኣብ ቤት ማኪር ወዲ ኣማኤል ኣብ ሎ ድባር ኣሎ በሎ። ሽዑ ንጉሥ ዳዊት ልይኹ ካብ ቤት ማኪር ወዲ ዓሚኤል ካብ ሎ ዲባር ኣምጾ። መፊብሸት ወዲ ዮናታን ወዲ ሳኦል ናብ ዳዊት መጺኡ ብገጹ ተደፊኡ ፍግም በለ። ዳዊት ድማ መፊብሸት በሎ። ንሱ ከዓ እኒኹ ግልያኻ በለ። ዳዊት ድማ ምእንቲ ኣቦኻ ዮናታን ኢለ ርግጽ ምሕረት ክገብረልካ እየ እሞ ኣይትፍራህ፣ ገራሁ ኣቦኻ ሰኣልውን ክመልሰልካ እየ። ንስኻ ከዓ ንሓዋሩ ኣብ ማኣደይ እንጌራ ክትበልዕ ኢኻ በሎ። ንሱ ድማ ፍግም ኢሉ ናብ ከማይ ዝበለ ምዉት ከልቢ ገጽካ ክትመልሲ ግልያኻ እንታይ እዩ በለ። ቁጽሪ 9 ሽዑ ንጉሥ ንፂባ ጊልያ ሳኦል ጸዊዑ ናይ ሳኦልን ናይ ብዘላ ቤቱን ዝኾነ ኩሉ ንወዲ ጐይታኻ ሂበዮ ኣለኹ። ንስኻን ደቅኻን ጉዛኣትካን ድማ ንወዲ ጐይታኻ ምእንቲ ዝብላዕ እንጌራ ክኾኖስ እቲ መሬት ሓሪስኩም ንእኡ ኣእትውሉ። መፊብሸት ወዲ ጐይታኻ ግና ንወርትክ ኣብ ማደይ እንጌራ ክበልዕ ይበሎ። ንፂባ ከዓ 15 ኣወዳትን 20 ጉዛኣትን ነበርዎ። ፂባ ድማ ንንጉሥ ከምቲ ጐይታይ ንጉሥ ንግልያኡ ዝኣዘዞ ኩሉ ግልያኻ ከምኡ ክገብር እዩ በሎ። ንጉሥ መሊሱ መፊብሸትሲ ከም ሓደ ካብ ደቂ ንጉሥ ኣብ ማኣደይ ክበልዕ እዩ በለ። መፊብሸት ከዓ ሚካ ዝስሙ ንእሽቶ ወዲ ነበሮ። ኣብ ቤት ፂባ ዝነበሩ ኩሎም ድማ ገላው መፊብሸት ኮኑ። መፊብሸት ከዓ ወርትግ ኣብ ማኣዲ ንጉሥ ይበልዕ ነበረ እሞ ኣብ ኢየሩሳሌም ይቕመጥ ነበረ። ንሱ ከዓ ክልቲኡ እግሩ ሓንካስ ነበረ።
مصحف ساميئيل معرف 10 داويت نأمناويان كم سعرم قطري حدا دحرزي دما كونه نغوس دقي عمون موته اب كندو خا ودو حنون نغسه داويت دما نحنون ود نحاش كم تابو ناي محرز زغبرلي نو محرت كغبرل يبله داويت كا بزعبا ابو بغلاو غيرو كتصنانعو خاصددلو اتم غلاو داويت كا ناب هاجر دق عمون اتو اتم مسافنت دق عمون غنا نغويتهم حنون داويت نبخا اخبيرو دو متصنانعتي سددل كاي مسلكالو داويت سي نزا ختما كمرمران كسليان كطفان ديكونن غلاو سديدل كازلو بلو شعو حنون نغلاو داويت وسيدو ففرقا حمام دمالاتيو فرقا خداونتم كاككسع معكرم قريص سددم زين داويت مس نغرو دما اتم سبات انبزا حفيرم نبرو امو كقبلو لوها سددلم نغوس كا اتچحمكم كسع زبقل ابياريكو صنيحكم سي تملسو بلا قطر 6 دك عمون دما اب داويت كم اتصلوا مسرعيو اتم دك عمون ليهم كابناي بيت ريحوب سورياويانن كابناي صوبا سورياويانن اسراش اغرنيا كاب نغوس معكاون شيخ كاب سبطوب كا 12 شيخ سب اي تخاريو داويت دما ازم السمعه نياب نتم جغان زبلو سراويت اتحيزو سددو دك عمون كا وصيوم ابتي اف دغنوغ تسلفو اتم سراويان نايت صوبان ريحوبن سبطوبن معكان دما نبينهم امرر نبرو شعو ياب بقدميون بدحريون وق كم زخونو مسرعي كاب كلهم حريات اسرائيل حاريو اب قدم سراويان اصلفهم اتسترف حزبقا ابيد ابيساي حو غبرو ندك عمون كقابل دما اصلفو بل دما سراويان كباين تحيلو نسخارد اني دك عمون كبخا تحيلو غنا انا خرد اكاي صنع من تهزبنان من تختماتات املخنان إلنا دما نتصنع እግዚአብሔር ካጽብቅ ኮይኑ እተራአዩ ይግበር ያብን እትምስኡ ዝነበረ ህዝብን ድማን ሶርያውያን ክዋጉዎም ቀረቡ ንሳቶም ካብ ቅድሚው ሃደሙ እቶም ደቂ ዓሞን ድማ ሶርያውያን ከም ዝሃደሙ ምስራአዩ ንሳቶም ካብ ቅድሚ አቢሳይ ሃዲሞም ናብታ ከተማ ኣተው ሽዑ ያብ ካብ ደቂ ዓሞን ተመሊሱ ናብ ኢየሩሳሌም ኣተወ ቁጥር 15 ሶርያውያን ካብ ቅድሚ እስራኤል ከም እተሳዓሩ ምስራአዩ በሓደ ተኣከቡ حداد عزر دماليخو نتماب سجر ربا زنبورو سراويان أوتصوم أمو شباخ اتيني حداد عزر حلقة سراويت مريحوهم ناب حيلام متسو ازين داويت مسنقر وخا نبزولو اسرائيل اختته يردانوس تساقيرون ناب حيلام متسع سراويان دما نداويت كقابلو تسلفو مسوخا تواغو وتم سراويان دما كاب كرمي اسرائيل حدمو داويت كاب سراويان شوعت مئة السب سرقلان 40 فرسنيان قتله نشباخ حلقة سراويتهم دما قتلوا أمو أبو موته اتم نهداد إزر زغزو زنبورو كلهم نغستات دما أب كرمي إسرائيل كم اتسعرو مسرعيو مس إسرائيل تعريقهم ناتاتهم تغزو اتم سراويان دحرزين نمرداء دك عمون فرهو مصحف ساميئيل معرف 11 داويتن بارسيبهن قطري 1 كون دما نعمتو بتي نغستات نوغ زوصل غزي داويت نياب مسؤ خا نغلاون نبزل اسرائيلن سددو ندق عمون اطفيهم دما نرابا كببوا داويت غنا اب يرسالم تريفو نبره قطر 2 كونخا اغامشت داويت كمدقاسو تنسيو ناب نحسي بيت نغس كملالس كله حنت سبيتي مايك تحصب كلا ابتنا حس خوين رايا اتا سبيت خاطر اتا بزح صبق نبره داويت دما ليخو بزعبا تا سبيت حتته زياس بات سيبا قال علي عام سبيت اوريا حيتاو ديكونتن كابلو داويت دما لوخا سديدو وسدا نابوخا اتوت صقيا تحصيبا نبرت امو مسعد دقسه نابيتا دما تملست اتا سبيت خاط انست امو ناب داويت ليخا دما انت انسئ الى نغرتو
ሽዑ ዳዊት ናብ የአብ ንኡርያ ሒታዊ ስደደለይ ኢሉ ለኣኸሉ የአብ ከዓ ንኡርያ ናብ ዳዊት ሰደዶ ኡርያ ናብኡ ምስ መጸ ድማ ዳዊት ብዛዕባ ድሓን የአብን ህዝብን እትሰልፍን ሓተተ ዳዊት ከዓ ንኡርያ ናብ ቤትካ ውረድ ኣእጋርካውን ተሓጸበሎ ኡርያ ድማ ካብ ቤት ንጉሥ ወፀ ካብ ብልዒ ንጉሥ ከዓ ደድሕሪኡ ሰዓቦ ኡርያ ግና ምስ ኩሎም ገላው ጐይታኡ ኣብ ኣፍ ቤት ንጉሥ ደቀሰ እምበር ናብ ቤቱስ ኣይወረደን ንዳዊት ኡርያስ ናብ ቤቱ ኣይወረደን ኢሎም ምስ ነገርዎ ድማ ዳዊት ንኡርያ ንስኻ ካብ መገዲ መጺኻ ደይኮንካን ስለምንታይ ከ ናብ ቤትካ ዘይወረድካ በሎ ኡርያ ከዓ ንዳዊት ታቦትን እስራኤልን ይሁዳን ኣብ ጐጆታት ይነብሩ ኣለዉ ጐይታይ የአብን ገላው ጐይታይን ከዓ ኣብ ጻሕጻሕታ መሮር ሰፊሮም ኣለዉ ኣነ ዶ ክበልዕን ክሰትን ምስ ሰበይተይ ክድቅስን ኢለን ናብ ቤተይ ከኣቱ ሕያው ከም ዝኾንካ ነፍስኻ ድማ ሕያው ከም ዝኾነት እዚ ነገር እዝስ ኣይገብሮን እየ በሎ ዳዊት ከዓ ንኡርያ ለምውን ኣብ ዝጽናሕ ጽባሕ ድማ ክሰደካ እየ በሎ ኡርያ ከዓ በታ መዓልቲ እቲኣን ንጽባሒታን ኣብ የሩሳሌም ተቐመጠ ዳዊት ምስ ጸውዑ ድማ ኣብ ቅድሚኡ በልዐን ሰተየን ኣስኰረውን ንምሸቱ ድማ ምስቶም ገላው ጐይታኡ ኣብ መደቀሲኡ ክድቅስ ወፀ ናብ ቤቱ ግና ኣይወረደን ቁጽሪ 14 ኮነ ድማ ንጽባሒቱ ንጉሆ ዳዊት ንዮአብ ደብዳቤ ጽሒፉ ብኢድ ኡርያ ሰደደሉ ኣብታ ደብዳቤ ከዓ ንኡርያ ናብ መንጽር እቲ ብርቱዕ ውግእ ኣእትዎ እሞ ተወጊኡ ምእንቲ ክመውትሲ ካብ ድሕሪኡ ተመለሱ ኢሉ ጸሓፈ ኮነ ድማ የአብ ነታ ኸተማ ምስ ከበባ ንኡርያ ናብታ ጀጋኑ ሰባት ከም ዘለውዋ ዝፈለጣ ቦታ ገበሮ ሰብ እታ ኸተማ ከዓ ወፂኦም ንዮአብ ተዋግእዎ ካብቲ ህዝቢ ካብ ገላው ዳዊት ገለ ወደቑ ኡርያ ሒታዊ እውን ሞተ ሽዑ የአብ ሊኢኹ ብዛዕባ እቲ ናይ ውግእ ነገር ኩሉ ንዳዊት ነገሮ ነቲ ልኡኽ ድማ ከምዚ ኢሉ ኣዘዞ እቲ ናይ ውግእ ነገር ኩሉ ንንጉሥ ተዛሪብካ ምስ ወዳእኻ ሽዑ ክኸውን እዩ ንጉሥ ኰርዩ እንተበለካ ስለምንታይ ከ ክትዋግኡ ኢልኩም ናብታ ኸተማ ቀረብኩም ካብ ልዕሊ እቲ መንደቕ ከም ዝውርወር ዶ ኣይትፈልጡን ኢኹም እቲ ኣብ ቴቤጽ ዝሞተ አቢሜሌክ ወዲ የሩብሸት መን እዩ ዝቐተሎ ሰበይቲ ደይኮነትን ካብ ልዕሊ መንደቕ መዲድ ዝደርበየትሉ ስለምንታይ ናብ መንደቕ ቀረብኩም ሽዑ ንስኻ ድማ ግልያኻ ኡርያ እቲ ሒታዊ ከዓ ሞይቱ በሎ ቁጽሪ 22 እቲ ልኡኽ ድማ ከደ መጺኡ ከዓ እቲ የአብ ዝለኣኾ ኩሉ ንዳዊት ነገሮ እቲ ልኡኽ ድማ ንዳዊት እቶም ሰባት እርቲዖምናስ ናባና ናብ መረሩ ወፁ ንሕና ከዓ ክሳዕ እቲ ኣፍ ደገ ደፋእናዮም እቶም ወርወርቲ ድማ ንገላውኻ ካብ ልዕሊ መንደቕ ወርወሩሎም ካብቶም ገላው ንጉሥ ከዓ ሞቱ ግልያኻ ኡርያ እቲ ሒታዊ ድማ ሞይቱ በሎ ሽዑ ዳዊት ነቲ ልኡኽ ንዮአብ ከም ዝበሎ ሴፍ ሓንሳእ ነዚ ሓንሳእ ከዓ ነቲ እዩ ዝውድእ እሞ እዚ ነገር ዝክፉእ ኮይኑ ኣይረአየካ ነታ ኸተማ ኣጽኒዕኻ ተዋጋእያን ኣፍርሳን ንስኻውን ኣጽናዓዮ በሎ ቁጽሪ 26 ሰበይቲ ኡርያ ከዓ ኡርያ ሰብኣያ ከም ዝሞተ ምስ ሰማዕት ንሰብኣያ በኸየትሉ ሓዘና ምስ ሓለፈ ድማ ዳዊት ልኢኹ ናብ ቤቱ ወሰዳ ሰበይቱ ከዓ ኮነት ወዲ ድማ ወለደትሉ እዚ ዳዊት ዝገበሮ ነገር ግና ኣብ ጊዜ እግዚኣብሔር ክፉእ ኮይኑ ተረአየ መጽሓፍ ሳሙኤል ምዕራፍ 12 ናታን ንዳዊት ከም ዝገሰጾ ቁጽሪ 1 እግዚአብሔር ድማ ንናታን ናብ ዳዊት ለኣኾ ንሱ ከዓ ናብኡ ኣትዩ በሎ ኣብ ሓንቲ ኸተማ ክልተ ሰብኣይ ነበሩ እቲ ሓደ ሃብታም እቲ ሓደ ድማ ድኻ እቲ ሃብታም ኣዝየን ብዙሓት ኣባጊዕን ኣሓን ነበረኦ እቲ ድኻ ግና በጀካ ዝዓደጋ ሓንቲ ንእሽቶ ሽበን ገለ እኳ ኣይነበረኦን ንሱ ኣዕበያ ምስኡን ምስ ደቁን ከዓ ብሓደ ዓበየት ካብ ቁራሱ ትበልዕ ካብ ዋንጭውን ትሰቲ ኣብ ሕቑፉ ድማ ትድቅስ ንኡ ከም ጓሉ ነበረት እቲ ሃብታም ሰብኣይ በዓል መገዲ ምስ መጾ ከዓ ነቲ ዝመጾ በዓል መገዲ ካብተን ኣባጊዑን ካብተን ኣሕኡን ወሲዱ ከየዳልወሉስ በቐቐን ነታ ሽበን እቲ ድኻ ወሲዱ ግና ነቲ ዝኣተወ ሰብኣይ ኣዳለወሉ ቁጽሪ 5
شعكرا داويت أبت سبعي أزيو ندده نناتان كا أتي إزيز غبر سبعي ودموت كم زخانه هياو إجزي أبيهر إيو إذا نجر إذا سلز غبرن دنقات صون سلزين برن أبكند تاشبن 4 غير يحاسبلو قطر شوعته شعو ناتان نداويت بلو اتسبعي اتنسخايخا إجزي أبيهر أملاخ إسرائيل كم زي بلالو أبلع إسرائيل نقص كتكون أنا كبا أخوخا كابيد ساولون أدحنكوخا بيت قويتخا دما هابكوخا أنست قويتخاون أبحقفخا أمبر كلكا بيت إسرائيل يهودان دما هابكوخا زي انت وحيدوخا كمو كال موسق كلكا نيري سلمت إخا أتي أب إجزي أبيهر كفوق كوينو اترائي كتقبر سيك آلو زنعكا نؤوريا حتاوي بسيف كتلكاس نسبيتو سبيت خاخت كون وسدكايا نؤو قنا بسيف دك عمون قتلكايو مبارسك سلزنعكاني نسبيت أوريا حتاو دما سبيت خاخت كون سلز وسدكايا سيف كابيت كان زل ألم أهجلسن إجزيابير كم زيبل اللو إنه كابيت كا كفو كتنسأل كاي ننستخا أب كرميخا وسيدة نبتسأي كا كوباي نسخا مستن أنستخا أب كرميزات حيزيا كدكس إيو نسخا بصور غير كاي إخا مو أنا جنا نزنجر زي أب كرمي بزول إسرائيلن أب كرمي تحين كغبره قطر 13 شعو داويت ناتان نجزيابير بدل كوبالو ناتان دمان داويت إجزيابير كابدل كأرحقل كايو أيتموتن إخا كناخ بزنجر زي نتسلأتي إجزيابير أزيخا ملاقت سلزهاب كايم أتي توليد الكازلو ودي رقص كموت إيوبالو ناتان كا نبيتو خده نتي سبيت أوريا نداويت زولدت القلعة دما إجزيابير وقعمو أزي توتسعه شو داويت من تتقلع ناب أملاخ تصليه داويت كا تصومه أتيو دما أم مدربت إلو حدره اتوم عبيت بيتو خا كام مدري كتنسقو إلهم قومو نسجنا أيفتون إنجيراون مساتاتهم أي بلعن كنا دما بتسابعيتي معلتي اتهتصان موته اتوم قلاو داويت كا إنه اتهتصان بهو تخلو تزاربنا وقا قالنا زي سمعس كمي إلنا دا اتهتصان مويتخنو بلوينا قلا كفوق كي قبر إلهم اتهتصان كم زموته كي نقروا فرهو داويت قنا اتوم قلاوو نحر حدهم حشوشوق كبلو مسرعي اتهتصان كم زموته أستوعالي داويت كأن توم قلاوو اتهتصان دو مويتو بلهم نساتهم كا مويتو بلو شو داويت كام مدر تنسيو تحاتسبان تلخين كداون تدما لوطه نابيت إجزيابير آتيو خاص سجده نابيتو متسيون زبل عدله انجيرا دما قربلو بلعه شو توم قلاوو ازي اتقبرو زلخا نجر انتا ايو اتهتصان بهو تخلو من تاو تصوم كان بخخان اتهتصان مسموته قنا تنسيخا انجيرا بلعخا بلو نسخا من يفلت إجزيابير انت محرني اتهتصان دمان تحوي إلى نبركم مو سلازي اتهتصان قنا بهو تخلو تصوم كن بخخون حجخا نسو مويتو نمنتا إلى تصوم دقيم دوك من لسوي كعلن إيو أنا نابقو خايدن بر نسوس ناباي أكمل لسن إيو بلاء قطر 24 داويت دمان سبيتو باتسيبا أتسنانعا نابا أتيخا مسادك كسي ود دما ولدت سمخا سلومون إلو سميو إجزيابير دما فتو بنبيناتان لإخوكا منتي إجزيابير إلو سمو يديديا سميو داويت نختما رابا كم زحزا قطر 26 يوآب دما نرابا نايدك عمون تواغا نتاختما نقسكا وسدا يوآب دما ناب داويت لوغ سديدو نرابا تواغئيا نتاختما مايون حيزيا حجخا نزاختما أنا منتكي حزامو السمي أبا أخي تواسي نتزترف هزبي أكيب كان نزاختما كبابا حزاد ما بلو داويت كا نبزلو هزبي أختيتو نابرابا قسقسي مو تواغيو حزا نزود نقسم كا كابرؤس وصدو ميزانو دما حدا مخليت ورق نبري كبور أعناقو كا نبرو أبرئس داويت دما قبرو كابتا ختما كاب أزيو بزح مركو أوتسي نتما وشت أزنبورو هزبون أوتسيو أبتحت مغازاتن سرقلاتات حاتسينن مساورتي حاتسينن قبرم نابنا يتوب أتون كا أحلفهم نخلن كتماتات دك عمان دما كمو قبري دحرز داويتن بزلو تهزبن نبي يرساليم تمرسو
مصحف ساميئيل معرف 13 أمنون تأمارن قطر حدا دحر زخا كونه نابي سلم ود داويت تمار زسما ملكعنيا حبت نبرتو أمنون ود داويت كا أفكرا نصاد دنجل نبرت أمو أمنون قلق قبرا كم زي كالو سلا الترأيو أمنون بمقنيات حبتو تمار كسع زحمم حساو عقرقرو أمنون دما يناداب زسمو ود جمعة حو داويت فتاو نبرو يناداب كا أزيو بالهي سبعي نبري نسو دما أتاو الدنقوس كم معلتن معلتي كم زي تعبر انت يكون كأخا ايتنقرن ندبلو أمنون كا أنس بفقر تامار حبتي حوي أبي السلام إيبلو يناداب دما بلو حميمي الكا أبعرات كا دكس أبوخا خريئي كا إلو مسمت سيخا بجاخا حبتي تامار انجيرا اختبن تمتسا نتبل عدما من تكريوس أبكر معيني تدالو بإداخا كتب عني بلو أمنون حميمي إلو دكسي نقوسنا أمنون كريو إلو مسمت سيخا أمنون ننقص بجاخا تامار حبتي أبكر معيني كل تقجاخت قبر اللي بيداد ما قبل لعسي تمتسان نبلو قطر شوعته شعو داويت نابيت ناب تامار لإيخو بجاخي نابيت أمنون حوكي كيدومو زبل عقبر اللي بلا تامار كان نابيت أمنون حوا خدت نسو دما دكيسو نبري نسخا بحق وسيدا أقمتعا أبكرمي عينو دما قجاتات جيرا نتقجاتات أبسلتو نتي مقلو وسيدا خا ناب قدميو قلبطتو نسغنا مبلع بي أمنون دما كل سب كابا يوصو لي بلا كل سب كابو وطئ أمنون دما نتامار اتبلعي بيدك خبلعسي ناب حلفني أأتو يوبلا تامار كا نتي زغبرتو قجا وسيدا ناب حلفني ناب حوا أمنون أأتوتو كبلع مسقربت اللو دما قطابيلو حيزو حبتين عمساي دقس بلا نسخا ايفال كان حوي هيتنورني كم زبل أب إسرائيل أي جبرن إيومو نزعشنت إزس أي تجبره نزنوري تسكي مكان أنا نبيك خير ينسخون كم حد خبطهم أب إسرائيل زلوا عيسو كتكون إيخا حجخا بجخا نقص ناي أي كل أكان إيومو نقرب لتو نسجنا زرب سمع عيفتون كبا حيلس عمتا مساعد ما دك أسي دحرزي أمنون أزيو بزح صلئي صلأ أمو كابت زفكرا فقري تزصلع صلئي بزحي أمنون دما تنسي كيدي بلا نسخا ناي بمسداركا كابتي قدم زغبركاني إزي زغددك فوزي أي تقبرن بلتو نسجنا كسمع عيفتون نتي زغلغلو قلياود صويع دما بجاخا نزي أكاباي نقدام وصالي دحري أخا نتمعت صعد صوبلو أوالد نقص لناقل كلواكم أزبالك وماوش يخدنا سلزنا برا نسخا ولل زبلك أمش تخدينا نبرت شو اتي قلياو نقدام وصا نتي معصو دما بدحريا عصو تمار دما حموشتي أبرئسانس نست نتي تخدينا توز نبرت ولل زبلك أمشكا قددتو كتكيد كلا دما إيدا أبرئسا غيرا نأويت كدت أبي السلام حواخا أمنون حوكدوم ساخن يرئيو حجقنا حبتين نسو حوخي إيو صغبالي نزنقر إزي أبلبخا أي تحازيو بلا تمار دما بقوهيتا أبيت أبي السلام حواتا أمتت نقص داويت قنا إزنقر إزي كله مسمعي أزي تنادد أبي السلام كا أمنون نتامر حبتو سلز عمتا تسألئو ونبرمو أبي السلام نأمنون تبقونه ويكفو أي تزاربون أبي السلام نأمنون كمز قتلو قطر 23 كنا دما أبي السلام دحر خلت عامت أبطا إفريم أب الزلا بعال حصور قرصتي أباقع نبرو أبي السلام كا نقولهم دك نقص عدمهم أبي السلام دما نام نقص متيو إنه قلياخا قرصتي أباقع اللون أمه بجاخا نقصن قلاوون مس قلياخا يخيدو بلو نقص كان أبي السلام هيفال كان ودي كين خبدكا كلات ناس أين خيدن إنا بلو قدخا أولو نسجنا من رقد أمبر كخير سي عيفتون شعو أبي السلام إذا أنت زي كونس بجاخا أمنون حوي مسانا يخيد بلو نقص دما سلم أنت أي مساخاز خيد بلو أبي السلام قنا قد بلو شعونا أمنون نقولهم دك نقصن مسؤو يخيدو حدقهم قطر 20 أبي السلام دما نقلاو رأيو لبا أمنون بويني مستحقوسه شعو أستبهلو أنا أمنون قتلوه مسبالكهم كا يتفرهو قتلوه أنا دايكم كنز إزاكم زلخو صنعو حيالات دما كنو بلوم قلوا أبي السلام دما نأمنون كمتي أبي السلام زعززم قبرو شعوتهم دكي نقوز كلهم تنسيهم
نفس وكف ببقلهم سريرهم هادمو كون خا غنا اب مغد كلو نداويت ابي سلام نخلهم دق نغس حدا اكوا كيترفه قتيلوم زبل وره مصو شعو نغس تنسيو كدانو قدده ام مدر دما ودقه كلهم غلاو خا كداونتم قديدهم مسو دوبلو يانا دا ود شمعه حو داويت غنا كمزيلو تزاربه ازس كابتا امنون نحبت تامر زعمت صلا معلتي جميرو باف ابي سلام تمدي وزنبر ايمو امنون ترايم زموت انبر كلهم تم اغابز دق نغس كم زموتس غويتاي ايبل امبار سحجي غويتاي نغس امنون تراي زموت انبر كلهم دق نغس ميتم إلو نزنغر ازي ابلبو ايم بروبلا قطر 34 ابي سلام غنا حدمه اتزطمتو زنبر غوبز اعينتو قحات انتبل دما انه بتا بدحريو بشنكرن زلا مغدي ابيلو بزح حزبي كمتصراي ينادابكا ننغس دقي نغسي انو يمصالو كم تغليا خازبلكم اخونه بلو كونه دما زربو او مسوده انو اتم دق نغس اتو قلم عوابيلهم كا بخيو نغسن كلهم غلاو ان دما ازي برتع بخيات بخيو ابي سلام غنا حديمو نبتال ماي ودي امحور نغس گشور كده داويت كان ود كل معلتي يحزنلو نبره قطر 38 ابي سلام كا حديمو ناب گشور كده ابا خا 3 عمت نبره نغس داويت دما بزعبا موت امنون سلا تدبسه ناب ابي سلام موصا حدغو مصحف ساميل معرف 14 ابي سلام نبي يرسالم كم استملسه قطري حدا يعود صريا دما لب نغس ناب ابي سلام ابيلو كم زنبله فلطه يابكا ناب توقع ليخو كاب ابل سبيت وسدمو بجاخي حزني كدان حزن ون تخدني بجاخ زيت دما ايتلخي بموت نويح زمن كم حزن السبيت داكوني نام نغس اتخخا كمزي زباله نجر تزاربيو إلو يا ابن تزاربا اب افا امبرو اتا تقعويت سبيت دما نغس تزاربتو بغصانا مدر تدفيا خا فغم بلت ونغس ردان دما بلتو نغس كا انتي كونكي خبلا نسا دما بلت بحقي انا سباي زموتني مبلس سبيتي غرد كا كلت ود نبورني نساتم اما كلم كوينو زفلاليوم ابزي بلو مرر تباسو امو اتحاده وقعي قتلو انو خا نغردكا بزلو عليتو تنسيوم نزقتها حو منتي اتازقتها نفسي حو كنقتلو نتوراسس كنطفو هابنا يبلو الله كمو نتتريف نزلو اياد يطفو نسب اي كاسم كونه ترف كونه ابل علم مدري اي حد قولون شعو نغس نتا سبيتي نبيت كيدي انا دما بزعباقي كازز يبلا اتا تقعويت سبيت خا نغس ويتاي نغس اتابسا ابل علين ابل علبيت ابوين يكون نغس مزفانو غنا نصو يكون بلطو نتزاربك نباي امصيو مليسوخا ايتنكيكن يبلا نساد ما بجها اتفداي دم متفا كيبزح امون ودي نغس نغزيابير املاكا يذكر بلطو نسو دما كودخي حنت صبرؤكا امدر كم زيت ودو هياو غزيابير يبلا شعوتا سبيتي بجها غردكا نغويتاي نغس حدا نغر تزاربو بلت نسخا تزاربي بلا اتا سبيت دما بلت سلمنتايك نحزب املاك كمزي حسب كالو نغس نتي كابو تسوغو كيمرسوس از نغر ازي بمزرابو نغس كم بدالي ايو كدخل موت انامو كم تا مدر زفسس زي حفس ماي انا املاك دمان نفسي اي وسدن غناخا اتي تسوغو كابو كيدربه اتصبح يحسب ايو حجها تحزب سلا زفرهاني اي ازي نغر ازي نغويتاي نغس كزارب الى زمصاخو كردكا خا نغس دا كزاربو نغس منالباش زربا غردو يغبرو يخون بلت كابيدتي ناين نودين كابرست املاخ كتفان زدلي زلو سبايكا نغس نغردو نمدحان كسمعيو
ገረድካ ድማን ጎይታይ ንጉስ ጽቡቕን ክፉን ንምስማዕ ከም መልአኽ ኣምላኽ እዩ እሞ ቃል ጎይታይ ንጉስ ካዕርፈኒ እዩ እግዚአብሔር ኣምላክካ ምሳኻ ይኹን በለት ሽዑ ንጉስ ነታ ሰበይቲ በጃኺ እዚ ኣነ ዝሓተክ ነገር ኣይትሕብእለይ ኢሉ መለሰላ እታ ሰበይትኻ ጎይታይ ንጉስ ይዛረብ ዳ በለት እቲ ንጉስ ድማ በዚ ኩሉስ ኢድ የአብከ ምሳኽዶ የሎን በለ እታ ሰበይትኻ ከምዚላ መለሰት ጎይታይ ንጉስ ሕይወት ነፍስኻ ግልያኻ የአብ ንሱ ኣዚዝኒ እዩ እዚ ኩሉ ነገር እዝውን ንሱ ኣብ ኣፍ ገረድካ ኣንቢርዎ እዩ እሞ ካብቲ ጎይታይ ንጉስ እተዛረቦ ኩሉ ሓደ እኳን የማን ኮነ ንጸጋም ዘብል የልቦን ገጽ እዚ ነገር እዚ ምንት ክልወጥ ግልያኻ የአብ እዚ ነገር እዚ ገበረ ጎይታይ ከዓ ነቲ ኣብ ምድሪ ዝገበር ከም ጥበብ መልአኽ ኣምላኽ ጥበበኛ እዩ ቁጽሪ 21 ሽዑ ንጉስ ንየአብ እንሆ ሕጂ እዚ ነገር እዚ ገበርኩ ኪድ እሞ ነቲ መንእሰይ ንአቢሰሎም መለሶ በሎ የአብ ድማ ብገጹ ናብ ምድሪ ተደፊዩ ፍግም በለ ንንጉስካ መረቆ የአብ ድማ ጎይታይ ንጉስ ዘረባ ግልያኡ ብምግባሩ ግልያኻ ኣብ ቅድሜኻ ሞጎስ ከም ዝረኸበሎም ይፈለጠ በለ የአብ ከዓ ተንሲኡ ናብ ጌሹር ከደ ንአቢሰሎም ድማ ናብ ኢየሩሳሌም ኣምጾ ንጉስካ ናብ ቤቱ የኺድ ገጸይ ግና ኣይርአ በለ አቢሰሎም ከዓ ናብ ቤቱ ኸደ ገጽ ንጉስ ከዓ ኣይረአየን ቁጽሪ 25 ኣብ ዘሎ እስራኤል ድማ ከም አቢሰሎም ገይሩ ውቃቤኡ ኣዝዩ እተናእደ ሰብ ኣይነበረን ካብ ከብዲ እግሩ ክሳዕ መንበስ ብስታ ርእሱ ገለ እንታ ኣይነበሮን እቲ ጸጉሪ ርእሱ ድማ ይኸብዶ ነበረ እሞ ቆረጾ ኣብ ዓመት ከዓ እዩ ዝቆርጾ ዝነበረ ምስ ቆረጾ ድማ ነቲ ጸጉሪ ርእሱ መዘኖ ብሚዛን ንጉስ ከዓ 200 ሲቃል ኮነ ንአቢሰሎም ድማ 3 ወደን ታማር ዝስማ ሓንቲ ጓልን ተወልድሉ ንሳ ትርኢታ ውቅብቲ ሰበይቲ ነበረት አቢሰሎም ከዓ ገጽ ንጉስ ከይርአየ ኣብ ኢየሩሳሌም 2 ዓመት ተቐመጠ አቢሰሎም ድማ ናብ ንጉስ ክሰዶ ደልዩ ንየአብ ለኣኸሉ ንሱ ግና ናብኡ ክመጽእ ኣይፈተወን መሊሱ ድማ ካልኣይ ክሳዕ ለኣኸሉ ንሱ ግና ክመጽእ ኣይፈተወን ሽዑ ንገላውኡ ረአዩ የአብ ኣብ ጥቓታ ናተይ ግራት ኣላቶ ኣብኣ ድማ ስገም ኣለዎ እሞ ኬድኩም ሓዊ ይሙለስሉ በሎም እቶም ገላዊ አቢሰሎም ከዓ ነታ ግራት ሓዊ ይመለሱላ ሽዑ የአብ ተንሲኡ ንአቢሰሎም ናብ ቤቱ መጸሞ እዞም ገላውኻ ንግራተይ ሓዊ ዝመለሱላ ስለምንታይ እዩ በሎ አቢሰሎም ድማ ንየአብ ስለምንታይ ደኣ ካብ ጌሹር መጻኹ ናይሲ ገና ኣብኡ እንተዝህሉ ምሕሸኒ ነይሩ ሕጂ ከዓ ገጽ ንጉስ ክርኢ ይደሊ ኣለኹ ኣበሳ ተረኺቡን እንተኾይኑ ድማ ይቕተለኒ ክትብለለይ እንሆ ናብ ንጉስ ክሰደካ ንዓ ናብዚ ኢለ ለኣኩልካ በሎ የአብ ከዓ ናብ ንጉስ ኣትዩ እዚ ነገሮ ንአቢሰሎም ድማ ጸውዖ ንሱ ከዓ ናብ ንጉስ መጺኡ ኣብ ቅድሚ ንጉስ ብገጹ ናብ ምድሪ ተደፊኡ ፍግም በለ እቲ ንጉስ ከዓ ንአቢሰሎም ሰዓሞ መጽሓፍ ሳሙኤል ምዕራፍ 15 አቢሰሎም ከኸድእ ከም ዝኣለመ ቁጽሪ 1 ድሕሪ እዚ ከዓ ኮነ አቢሰሎም ሰረገላን ኣፍራስን ከቅድሚኡ ዝጎዩ 50 ሰብኣይን ገበረ አቢሰሎም ድማ እንጊሁ ተንሲኡ ኣብ ጥቓ መገዲ እታ ደገ ደው ይብል ነበረ ኮነ ድማ ባእሲ ዝነበሮ እሞ ክፍረድ ኢሉ ናብ ንጉስ ንዝመጸ ዘበለ ሰብ አቢሰሎም ናብኡ ጸዊዑ ንስኻ ካበየናይ ከተማ ኢኻ በሎ ንስኻ ግልያኻ ካብ ሓደ ነገድ እስራኤል እዩ በለ አቢሰሎም ድማ ረአ ነገርካስ ጽቡቕን ቁኑዕን ነይሩ ግናኸ ካብ ንጉስ እተኣዘዘ ዝሰምዓካ ደኣ የልዎን ይብሎ ነበረ አቢሰሎም ከዓ ነፍሲ ወከፍ ባእሲ ወይ ዝፍረድ ነገር ዘለዎ ሰብ ናባይ ክመጽእ እሞ ሓቂ ክፈርደሉስ ኣብዚ ሃገር እሞ መን ፈራዲ ይገብረኒ ይብል ነበረ ኮነ ድማ ክሰግድሉ ኢሉ ንዝቐረቦ ሰብ ኢዱ ዘርጊሑ ሒዙ ይስዕሞ ነበረ አቢሰሎም ከዓ ናብ ንጉስ ክፍረድ ኢሉ ንዝመጸ ኩሉ እስራኤል ከምዚ ነገር እዚ ይገብረሉ ነበረ አቢሰሎም ከዓ ከምዚ እናገበረ ልቢ ሰብ እስራኤል ሰረቐ ቁጽሪ 7 ኮነ ድማ ኣብ መወዳእታ 40 ዓመት አቢሰሎም ንንጉስ ግልያኻ እቲ ኣብ ጌሹር ናይ ሶርያ ኸለኹ
እግዚአብሔር ንየሩሳሌም ርግጽ እንተ ደኣ መሊሱንስ ንእግዚአብሔር ከገልግሎ እየ ኢለ መብጽዓ ተመባጽዕ ነይረ እየ እሞ እቲ ንእግዚአብሔር እተመበጽዓ ኩሉ መብጽዓ ኣብ ኬብሮን ክፍጽሞ ክኸይድ እልምነካ ኣለኹ በሎ። ንጉሥ ከኣብሰላም ኪድ በሎ። ተንስኡ ድማ ናብ ኬብሮን ከደ። አቢሰሎም ግና ናብ ኩሎም ነገዳት እስራኤል ሰለይቲ ልኢኹ ደሃይ መለኸት ምስ ሰማዕኹም አቢሰሎም ኣብ ኬብሮን ነጊሱ በሉ በሎም። ምስ አቢሰሎም ድማ 200 ዕዱማት ሰባት ካብ የሩሳሌም ከዱ። ንሳቶም ከዓ ብዛዕባ እዚ ነገር እዚ ገለ ከይፈለጡ ብገርሆም ከዱ። አቢሰሎም መስዋዕትታት ሕሩድ ክስውእ ከሎ ድማ ልኢኹ ንአሂቶፎል ጊሎናዊ ናይ ዳዊት መኻሪ ካብ ከተማኡ ካብ ጊሎ ጸውዖ። እቲ መምሓሓል ከዓ በርትዐ። እቲ ምስ አቢሰሎም ዝኸይድ ዝነበረ ህዝቢ ድማ እናበዝሐ ኸደ። ዳዊት ከም ዝሃደመ ቁጽር 13 ሓደ ወረኛ ናብ ዳዊት መጺኡ ኸዓ ልቢ ሰብ እስራኤል ደድሕሪ አቢሰሎም ስዒቡ እዩ በለ። ሽዑ ዳዊት ነቶም ምስኡ ኣብ የሩሳሌም ዝነበሩ ኩሎም ገላውኡ ተንስኡ ንህደም ካብ ቅድሚ አቢሰሎም ምውፅኢ የብልናን እሞ ቀልጢፉ ሓደጋ ከይወድቀና ክፉእ ድማ ከየምጻልና ነዛ ከተማውን ብስሕለት ሴፍ ከይወቕዓስ ቀልጥፉ ንኺድ በሎም። እቶም ገላው ንጉሥ ከዓ ንንጉሥ ጐይታይ ንጉሥ ዝደለዮ ዘበለ ኩሉ ንምግባር እነው ገላውኻ ተዳልዮም ኣለዉ በልዎ። ንጉሥ ድማ ወፀእ ብዘሎ ቤተሰብውን ደድሕሪኡ ሰዓቦ። ግናኸ ንጉሥ 10 ሰበይቲ ኣንስቲ ወሰኑ ቤት ክሕልዋ ሓደገን። እቲ ንጉሥ ወፀእ ብዘሎ እቲ ህዝቢኻ ሰዓቦ። ኣብ ቤት መርሓቕ ድማ ደው በሉ። ኩሎም ገላውኡ ከዓ ጎጎቦኡ ሓለፉ። ኩሎም ከረታውያንን ኩሎም ጰሊታውያንን ኩሎም ጋታውያንን ድማ እቶም ካብ ጋት ስዒቦሞ ዝነበሩ 600 ሰብ ከቅድሚ ንጉሥ ሓለፉ። ሽዑ ንጉሥ ንኢታይ እቲ ጋታዊ ንስኻኸ ስለምንታይ ምሳና ትኸይድ ኣለኻ? ተመለስ ምስ ንጉሥ ድማ ተቐመጥ። ንስኻስ እተማረኽካ ወሰንተኛ ኢኻ እሞ ናብ ቦታኻ ተመለስ። ትማሊ መጽኻስ ለሙዶ ምሳና ኰለል ከብለካ ኣነስ ናብቲ ዝኸዶ ክኸይድ እየ ተመለስ ደኣ ንሕዋትካውን ምለሶም ምሕረትን ሓቅን ምሳኻ ይኹን በሎ። ኢታይ ግና ንንጉሥ ሕያው እግዚኣብሔር እዩ ጐይታይ ንጉሥውን ሕያው እዩ። ኣብ ጐይታይ ንጉሥ ዘለዋ ቦታ ንሞት እንተኾይኑ ወይ ንህይወት ግልያኻ ድማ ኣብኣ ክኸውን እዩ ኢሉ መለሰሉ። ዳዊት ከዓ ንኢታይ ኪድ ተሳገር በሎ። ኢታይ ጋታውን ኩሉ ሰቡን እቶም ምስኡ ዝነብሩ ኩሎም ቈልዑን ድማ ተሳገሩ። ብዘላ እታ ሃገር ከዓ ዓው ኢላ ትበኪ ነበረት። ብዘለዉ እቶም ህዝቢ ድማ ተሳገሩ። እቲ ንጉሥ ከዓ ርባ ቄድሮን ተሳገረ። ብዘለዉ እቶም ህዝቢ ድማ ብመገዲ በረኻ ኣቢሎም ተሳገሩ። ቁጽር 24 እነሆ ኸዓ ጻዶቕ ምስኡ ድማ ኩሎም ለዋውያን ታቦት ኪዳን ኣምላኽ ጸይሮም መጹ። ነቲ ታቦት ኣምላኽ ከዓ ኣቐመጥዎ። ብዘሎ እቲ ህዝቢ ካብ ከተማ ፈጺሙ ክሳዕ ዝሳገር ድማ ኣብያተር ደይቡ ነበረ። ንጉሥ ከዓ ንጻዶቕ ንታቦት ኣምላኽ ናብ ከተማ ምለሶ። ኣብ ቅድሚ እግዚኣብሔር ሞገስ እንተ ደኣ ረኺበስ ክመልሰኒ እዩ፣ ንኡኡን ንማሕደሩን ድማ ክርእየኒ እዩ። ኣይፈትወካን እንተበለኒ ግና እኔኹ ባህ ከም ዝበሎ ይግበረኒ በሎ። ንጉሥ ድማ ንጻዶቕ ካህን ንስኻ ረኣይ ደይኮንካን ብሰላም ናብ ከተማ ተመለስ። ወድኻ ኣሒማዓፅን የናታን ወዲ ኣብያተርን ክልቲኦም ደቅኹም ድማ ምሳኻትኩም ይኺዱ። ረኣዩ እቲ ወረ ዝነግረኒ ካባኻትኩም ክሳዕ ዝመጽእ ኣነ ኣብቲ ጐልጐል ምድረ በዳ ክጸንሕ እየ በሎ። ሽዑ ጻዶቕን ኣብያተርን ንታቦት ኣምላኽ ናብ የሩሳሌም መለስዎ። ኣብኡ ኸዓ ተቐመጡ። ቁጽር 30 ዳዊት ድማ በቲ መደየቢ ደብረ ዘይቲ ደየበ። ክድይብ ከሎ ኸዓ በኸየ። ንሱ ድማ ርእሱ ተጐልቢቡ ብዘይሰኣኒ ይኸይድ ነበረ። እቲ ምስኡ ዝነበረ ኩሉ ህዝቢ ኸዓ ነፍሲ ወከፍ ርእሱ ተጐልቢቡ ደየበ። እናበኸየ ድማ ደየበ። ንዳዊት ከዓ ኣሒቶፎል ኣብ መንጎቶም ተመሓሓልቲ ተሓዊሱ ምስ አቢሰሎም ኣሎ ኢሎም ነገርዎ። ዳዊት ድማ ወእግዚአብሔር ንምኽሪ ኣሒቶፎል ናብ ዕሽነት ክትልውጦ እልምነካ ኣለኹ በለ። ኮነ ኸዓ ዳዊት ናብ ርእሲ እታ ንኣምላኽ ዝሰግደላ ቦታ ምስ መጸ እንሆ ድማ ሑሳይ በዓል ዓርኪ ክዳኑ ቀዲዱ ሓመድ ከዓ ኣብ ልዕሊ ርእሱ ነስኒሱ ክቕበሎ መጸእ። ዳዊት ድማ በሎ ምሳይ እንተ ሓለፍካ ክትከብደኒ ኢኻ፣ ግናኸ ናብ ከተማ እንተ ተመለስካ ንአቢሰሎም ከዓ ወንጉስ ኣነ ግልያኻ ክኸውን እየ ቅድም ግልያ ኣቦኻ ከም ዝነበርኩ ሕጂ ድማ ግልያኻ ክኸውን እየ እንተበልካዮ ሽዑ ንምኽሪ ኣሒቶፎል ከንቱ ክትገብረለይ ኢኻ። እቶም ካህናት ጻድቆን ኣብያተርን ኣብኡ ምሳኻዶ ኣየለውን ክኸውን ድማ እዩ። እቲ ኣብ ቤት ንጉሥ ዝሰማዕኻዮ ዘበለ ነቶም ካህናት ንጻድቆን ንኣብያተርን ክትነግሮም ኢኻ። እነው ክልቲኦም ደቆም ኣሒማዓፅ ወዲ ጻድቆን የናታን ወዲ ኣብያተርን ኣብኡ ምሳታቶም ኣለዉ። እቲ ሰምዕዎ ዘበለ ኩሉ ነገር ድማ ብኣታቶም ጌርኩም ለኣኹለይ።
ሕሳይ ፈታዊ ዳዊት ከዓ ናብ ከተማ ኣተወ አቢሰሎም ድማ ናብ ኢየሩሳሌም ኣተወ ካልኣይ መጽሓፍ ሳሙኤል ምዕራፍ 16 ዳዊትን ፂባን ቁጥር 1 ዳዊት ድማ ካብ ርእሲ እቲ ከረን ቁርብ ምስ ሓለፈ እነሆ ፂባ ጊልያ ሞፊቢሸት 200 እንጌራን 100 እሳር ዘቢብን 100 ጎጎ በለስን ሓደ ሓርቢ ወይንን እተጻዕና 2 ኣድጊ ሒዙ ተቐበሎ እቲ ንጉስ ድማ ንፂባ እዚ ንምንታይ ኢልካ እየ ኻበሎ ፂባ ኸዓ እዘን ኣዱግ ቤተሰብ ንጉስ ክውጥሕወን እዚ እንጌራን ፍሬታትን ድማ እዞም ግላዊ ክበልዕዎ እዚ ወይኒ ኸዓ እቶም ኣብ በረኻ ዝደኸሙ ክሰትይዎ ኢለ እየ በለ እቲ ንጉስ ድማ ወዲ ጐይታኻ ደኣ ኣበይ ኣሎ በለ ፂባ ኸዓ ንንጉስ ንሱስ ሎሚ ቤተ እስራኤል መንግስቲ ኣቦይ ክመልሱለይ እዮም ኢሉ እዩ እሞ ኣብ ኢየሩሳሌም ተቐሚጡ ኣሎ በሎ ሽዑ ንጉስ ንፂባ እንሆ ናይ ሞፊቢሸት ዝበለ ኩሉ ንዓኻ እዩ በሎ ፂባ ድማ ኦ ጐይታይ ንጉስ ኢድ እነስእ ኣለኹ ኣብ ቅድሜኻ ደኣ መገስ እርከብ በለ ሽምዒ ንዳዊት ከም ዝረገሞ ቁጥር 5 ንጉስ ዳዊት ድማ ናብ ብሑሪም ምስ መጸ እንሆ ሽምዒ ዝስሙ ሰብኣይ ወዲ ጊራ ካብ ዓለት ቤት ሳኦል ካብኣ ወፀ ንሱ ወፂኡ እናኸደ ይረግም ነበረ እቶም ህዝብን እቶም ጀጋኑኡን ንንጉስ ብየማነ ጸጋሙ ኮይኖም ከለዉ ንሱ ኣብ ዳዊትን ኣብ ኩሎም ገላው ንጉስ ዳዊትን ኣእማን ይድርቢ ነበረ ሽምዒ እቲ ክረግሞ ከሎ ከምዚ ይብሎ ነበረ ኣታ ናይ ደም ሰብ ኣታ ናይ ብልያል ሰብ ውፃእ ውፃእ ነቲ ኣብ ክንዱ ንዘንገሰካ ኩሉ ደም ቤት ሳኦል እግዚኣብሔር ናባኻ መለሰልካ እግዚኣብሔር ነዛ መንግስቲ ንወድኻ አቢሰሎም ኣብ ኢዱ ይሃቦ ንስኻ ናይ ደም ሰብ ኢኻ እሞ እንሆልካ ብኽፍኣትካ ተተሓስካ አቢሻይ ወዲ ጽርያ ኸዓ ንንጉስ እዚ ምውት ከልቢ እዚ ስለምንታይ እዩ ንጐይታይ ንጉስ ዝጸርፎ ዘሎ በጃኻ ከይደ ርእሱ ክቖርጾ በሎ ንጉስ ግና ኣቱም ደቂ ጽርያ ምሳኻትኩም ኮይነ ዝገብሮ እንታይ ኣሎኒ እቲ ዝረግመኒ ዘሎስ እግዚኣብሔር ንዳዊት ርጎሞ ኢሉ ኣዚዝዎ እዩ እሞ ስለምንታይ ከምዚ እትገብር ዝብሎ መን እዩ በለ ዳዊት ድማ ንአቢሻይን ንኹሎም ገላውኡን እንሆ እቲ ካብ ከርሰይ ዝወፀ ወደይ እኳ ንነፍሰይ ይደልያ ኣሎ ከመይ ግዳ ሕጂ እዚ ቢንያማዊ ወዲ ዝገደደ ዘይገብር እግዚኣብሔር ኣዚዝዎ እዩ እሞ ይርገም ሕደግዎ እግዚኣብሔር ነዚ ወሪድኒ ዘሎ ዓመፃ ርዩስ ኣብ ክንዲ ዝሎሚ ዝርገም ዘለኹም ናልባሽ ጽቡቕ እንተመለሰለ ይበሎም ዳዊትን ሰቡን ብመገዲ መገድ ይኸዱ ነበሩ ሽምዒ ኸዓ ኣብ መንጽሩ ብጎቦ ትከረን ኣቢሉ ክኸይድ ከሎ እናረገሞ እምንውን እናደርበየሉ ብሓመድ ከዓ እናገጨቦ ይኸይድ ነበረ ንጉስን እቲ ምስኡ ዝነበረ ኩሉ ህዝብን ድማ ደኺሞም ናብኡ መጹ ኣብኡ ኸዓ ኣተንፈሱ ምኽሪ ሕሻይን ኣሒቶፎልን ቁጥር 15 አቢሰሎምን እቲ ምስኡ ዝነበረ ኩሉ ህዝቢ ሰብ እስራኤልን ንኢየሩሳሌም ኣተዉ ኣሒቶፎልን ምስኡ ነበረ ኮነ ድማ ሕሻይ በዓል ኣርኪ ፈታው ዳዊት ናብ አቢሰሎም ምስ መጸ ሕሻይ ንአቢሰሎም ንጉስ ሕያው ይኹን በሎ አቢሰሎም ከዓ ንሕሻይ እቲ ንፈታዊኻ እትገብረሉ ሞጎስ እዚ ድዩ ስለምንታይ ደኣ ምስ ፈታዊኻ ዘይከድካ በሎ ሕሻይ ድማ ንአቢሰሎም ኣይፋሌን ኣነስ ናይቲ እግዚኣብሔርን እዚ ህዝቢ እዝን ኩሎም ሰብ እስራኤልን ዝሓረይዎ እየ ምሱ ከዓ እነብር መሊሰ ደኣ ንመን ከገልግል እየ ኣብ ቅድሚ ወዱ ክኸውን ደይኮንኩን ከምቲ ኣብ ቅድሚ ኣቦኻ ዘገልገልኩ ከምኡ ከዓ ኣብ ቅድሚኻ ክኸውን እየ በሎ ቁጽሪ 20 አቢሰሎም ድማ ንኣሒቶፎል እንታይ ከም እንገብር ምኽሪ ሃቡና በሎ ኣሒቶፎል ከዓ ንአቢሰሎም ነተን ቤት ክሕልዋ ዝሓደገን ኣንስቲ ወሰን ኣቦኻ እተወን ብዘሎ እስራኤል ድማ ኣብ ኣቦኻ ጽዩፍ ከም ዝኾንካ ይሰምዕ ሽዑ ኣእዳው እቶም ምሳኻ ዘለዉ ኩሎም ክጸንዓ እየን በሎ ንአቢሰሎም ድማ ድንኳን ኣብ ናሕሲ ተኸልሉ አቢሰሎም ከዓ ብዘሎ እስራኤል እናርኣየ ናብተን ኣንስቲ ወሰን ኣቦኡ ኣተወ በቲ ጊዜ እቲ ኣሒቶፎል ዝመኽሮ ዝነበረ ምኽሪ ንቓል ኣምላክ ከም ምጥያቕ ነበረ ኩሉ ምኽሪ ኣሒቶፎል ዘበለ ምስ ዳዊት ኮነ ምስ አቢሰሎም ከምኡ ነበረ
ምዕራፍ 17 ቁጽሪ 1 أحيتوفل دمان أبيسلم بلو بجاخا 12,000 سبعي حاريستن سيئلو مليتي ددحر داويد كغسغس شو دخيمون أعداو زرقح قحيلن كلوان حدقا وديقا خصم بدو اتمسو زلو هزبون يحدم ننقص بينو خاء أطلو نقول هزب دمان أبخا أملسو اتنسخاء تدولي زل خاصب أيسي كلهم كم اتملسو إيو شعون كلهم هزب السلام يخون إذا زربا زن أبيسلمن نقولهم عبيت إسرائيلن بحبلهم أبيسلم جنا اسكي نحشاي بعل أركي خاط صوعوه نسزبلو دما خنسمع بله حشاينا أبيسلم السمت سخاء أبيسلم أحيتوفل كم زبالة نجار تزاري بالله نتزارب أوس نغوردو أنت زي كونس نسخة تزارب بالله حشاي كان أبيسلم أحيتوفل بزجزي زمخرو مخري صبو أيقونن بالله حشاي دما مريسو بالله أبو خان اتم صبون كأججانن أب مرر كراخورا كم زقدفوا زبئي مرر تنفسن كم زخون نسخة فلتيها أبوها دما تواقعي سبعي إيو مسزبي كعا أحدرن إنه حجي أكوا أب حدا قدقات وي أب حدا بوتات حبي ألو كخون دمايو بمجمرتا كاباتاتهم قال أنتو ودعو اتسمع زبالة اتداد حري أبي سلام السعب هزبي تسعير إيو خبل إيو أبوها جغنا كم زخانة اتمس أزلو خاء حيالات مخانم بزلو إسرائيلي فلت إيو أما شعو اتكم لبي أنبسا زلبو جغنا أكوا فتسي مكمك إيو سلازي كم حدس أب حري ما انت خوازح بزلو إسرائيل كابدان كسعبي إرشابع نابخاك خطت بعال خاون نابتوقع كتكيد امكر اللخو شعو أولي قبل المدر كم زودق أب حانت زركب اللابوتان ودقو كابون كابتو مسؤزلو سباتن كأحد اقوى عينة الرفن ناب حانت ختما انت أتو دما شعول بزلو إسرائيل نتا ختما اتي أبقماد يخبا نشتو امني اقوى كسا زير كبا دما نابروا كنسحبائنا شعو أبي سلومن بزلو سب إسرائيلن كم مخري أحيتوفل سي مخري حشاي بعل أركيب اللي اجزي أبيهرنا أبي سلام كفؤ منتي كم تصالوس اجزي أبيهر نتتصبو مخري أحيتوفل كزرزر عزيزو نبرا قطر 15 شعور حشاي نتم كهانات نتصادقون نابياترن أحيتوفل نابي سلام نتم عبيت إسرائيل كمزن إلى مخارم أنا خا كمزن إلى مخاركو امبار حج نقصن اتمس أزلو كل هزبن ما انت كي وحاطوس بزخونة تساقر امبار بزالي تزيئة ابتا مساقريتات برخاء يتحدر إلوم نداويت كنقروا قلتفكم لا أخلو بلوم يناتانن أحي معاتن دما أبعين روغيل دو إلوم نبرو ناب كتماعتهم كرأيو أي كالون أمو حانت قرد كيدا نقرتم نساتم دما ناب نقص داويت كيدم نقروا قناخا حدا من إسير آيوم أمونا أبي سلام نقروا شعقلتيهم قلتيفهم كدو أب بحريم أب بيت حدا سبعي أتو أب دنبئو دما إلى نبرتو ناب آخ أوردو أتاس سبيتو دما سب منت كيري أمسي ماسي وسيدة أب عف إتاعيلا زرقحت أب العلي أخا قد السجن ستحت أمه قال نقرأي تفلتن قالوا أبي السلام نابتا سبيت المتيوم كا أحمى عاتسن يناتانن أبي اللو بالواء أتاس سبيت دما الربا ما يتساقرن بلتم نساتم كا دليوم مسانوم دما نبي رسالم تملسو كنا خا نساتم مسكدو اتياتم دما كابتعيلا وصيوم كيدم ننقص داويت نغرو نداويت دما احتفل كمزن الى مخير لكم اي ما تنسيكم قطفكم نتماي تساغر ولو شو داويتن اتمسو زنبر كل حزبن تنسيهم يردانس تساغرو كسع برهان وغحتا دما يردانس زي تساغر حدا كاي ترفن قطر 23 أحيتوفل كا اتمخرو كم زي تقبره مسرعي أدقود سعينو تنسيو نختماؤو نبيتو خده بيتو أستنابيرو دما تحاني قموته أما قبر أبو خاة قبره قطر 24 داويد دما ناب محاناي متى أبي سلام كا نسون كلهم سب إسرائيلن مسؤو يردان استساقرو أبي سلام كا أب كندي أب نعمسا أب العلي سراويت شمو أمسا دما وديو ترى زسمو إسرائيل وسبعي نبره نسو خاء نأبي قال نحش حبت سوريا أدي أب آتيوا نبره إسرائيل أبي سلومن دما أب مدر جلعد سفرو قطر 20 كنا خاء داويتنا محنايم مسأتو الشوبي ود نحش كاب الرابع نايدك عمون مخكير ود عمائيل دما كاب لوز دبار بارزيلاي جلعد وخاء كاب روغليم نساتم اتهزبي أبرخات أمين دخيمون صميون إيزالو إلوم نبارو أمو
عراوتن جحلوتاتن أحمرتن سرناين سجمن حارجن طبس سويتن بالدنقوان برسنن قولو عترن معارن رقون أباقعن عجبو أحان نداويتن نتمسو زنبر هزبن زبلا عمسولو مصحف صاموئيل مዕራፍ 18 أبيسلم كم زموته قطري حده داويد ድማ ነቲ ምስኡ ዝነበረ ህዝቢ ቆፂሩ ኣብ ልዕሊኦም ሓለቑ ሽሕን ሓለቑ ሚእትን ሸመሎም ዳዊት ከዓ ነቲ ህዝቢ ሲስኡ ኣብ ትሕቲ ኢድ ያኣብ ነቲ ሲስኡ ድማ ኣብ ትሕቲ ኢድ ኣብሻይ ወዲ ጽርያ ሓዊ ያኣብ ነቲ ሲስኡን ኣብ ትሕቲ ኢድ ኢታይ ጊታዊ ገይሩ ሰደዶ እቲ ንጉስ ድማ ነቶም ህዝቢ ኣነ ከዓ ርግጽ ምሳኻትኩም ክወጽእ የበሎም እቶም ህዝቢ ግና ንሕናስ እንተሃደምና ብዛዕባና ኣይሓስቡን ፈረቓና እንተሞትናውን ብዛዕባና ኣይሓስቡን እዮም ንስኻ ግና ክንዲ 10,000 ኢኻ እሞ ኣይትውጻእ እምበኣር ሕጂ ተዳሊኻ ካብ ከተማ ክትረድኣና ይሓይሽ በሉ እቲ ንጉስ ከዓ ጽቡቕ ኮይኑ እተረኣየኩም እገብር በሎም ንጉስ ድማ ኣብ ጥቓት ደገ ደው በለ ኩሉ እቲ ህዝቢ ድማ ብሚእታትን በብኣሽሓትን ኮይኖም ወፁ እቲ ንጉስ ከዓ ንዮኣብን ንኣብሻይን ንኢታይን ምስ እቲ ጎበዝ ምስ أبيسلم سلي إلكم بقستا قبروا إلى أزازم اتنقص نخلهم حلق بناي أبيسلم نقر كأزازم كله بزلو تمهزبي يسمعنا برو قطر شدشته اتهزبقى نإسرائيل كقوابلو نمرر وطئ اتوقع دما أبدور إفرم كونه أبوخا تمهزبي إسرائيل أبكرمي قلاو داوي تسعرو اتمعتتي دما ناي إسرائيل شحزة أكل برتع تفعت كونه أبوخا اتوقع أبزلاتا مدري فحبله اتمعتتي كابت السيف زوحاتوس اتدور زوحاتو بزحي قطر تشعته أبيسلم دمان قلاو داويد بقدمي توغانفهم أبيسلم كاك بقليد سريرو نبري اتا بقليد دما أبتحتي داس عبي دوا أتوت رؤسوخا أبت دوا تتحزى أمونغو سماين مدرن تلتل بلاء اتا أبتحتي أوز نبرت بقليد دما حلفت حدا سبعي دما رئيو نياب إنهو نأبيسلم أب حدا دوا تلتل إلو رئيو إلو نغرو يأبكا نتزنغور سبعي نهوري إخايو كل خاص سلمنتاي دعا أبو مسمدر زيت أبكايو 10 سيكال برورن حدا كناتن مهابكو خاني يربولو اتسبعي كان يأب نغسنا أخان نابشاين نيتاين نتقوبز نابشالوم سلي إلكم تتنقعولو إلوك أززكم كلس نسوم عنيرنا إنامو شح سيكال برور تمزينو أب إيدي انت زقبل أقوى نبتودي نغس أبيلس إذا يمزرقحكم ننفسو دفيريا كم كون كدما كاب نقص زحبا نقرسي يلبون نسخها متقام كان نيركابولو شعوي أب كمزي مسخها خدنقو أيدلن بلا سلسة مزرع أب إيدو وسيدو دما جنا بهيوتو أبدوات التل إلو كله نابلبي أبيسلم شخاتا 10 من إسي قاشا زاقري يا أب كان أبيسلم كبابو وقعم دما قتلوا قطر 16 يؤاب دما ملكت نفحه يؤاب نتيزبي كالكولا أمو اتيزبقى كاب مسقوق إسرائيل تملسه نابي سلم دما وسيدم أبتي عبدور زلو قدقاد دربيو أبلعليوخا أزيو عبي كمرا أمني دردرلو بزلو إسرائيل دما نفسو كفن الناب دنقانو هادمه أبي سلم دما نمزكرتا سمي زخونا نودي باللين إلو نبرمو بهيوتو كله وسيدو نتي أبلس نقص زلو حاولتي أقومو نتحولت خا بسمو السمايو سألمو معلت الدما حاولت أبيسلم يبهل له داويد نأبيسلم كم زبخيلو قطرة 19 أحي معات وديت صادق دمان نقص اجزي أبي هركاب يتصلعتو بيين اللي يمو قويد أخا بالسربلة يا أبكى نسخالمو معلت بالسرات اتنقل سبع يتخونن إخا بخال معلت دا تبسر ود نقص مويت إمو بزا معلت زياس أي تبسرن إخابلو يا أبغنا نتوكو شاو كيد زري إخايون ننقص نقربلو نتوكو شاو دما نيا أب إد نسيوس قويه أحي معات ود صادق كان يا أب مليسو
ዝኾነ ይኹን ኣነ እውን ደድሕሪእቲ ኩሻው ክጎይ በጀኻ በሎ ዮኣብ ከዓ ወደየ ናይ ብስራት ዝመፀካ ነገር ዘይብልካስ ስለምንታይ እትጎይ በሎ እሱ ድማ ዝኾነ ይኹን ክጎይ ደኣ በለ ንሱ ከዓ ጉየ በሎ ኣሒማዓፅ ድማ ብመገዲ ጎልጎል ጎይዩ ነቲ ኩሻው ይቀደሞ ቁፅሪ 24 ዳዊት ድማ ኣብ መንጎ እተን ክልተ ደገ ተቐሚጡ ነበረ ዘብዐኛ ከዓ ብወገን እቲ መካብያ ኣብ ዝባን ናሕሲ እቲ ደገ ይኸይድ ነበረ ዓይኑ እኳ ሓንተ ኣበለ እንሆ ድማ በይኑ ዝጎይ ሰብኣይ ረአየ እቲ ዘብዐኛ ከዓ ፀዊዑ ንንጉስ ነገሮ ንጉስ ከዓ በይኑ እንተኾይኑስ ብስራት ኣብ ኣፉ ኣሎ በለ እናጎየ ድማ ቀረበ እቲ ዘብዐኛ ከዓ ካልእ ሰብኣይ ክጎይ ረአየ ሽዑ እቲ ዘብዐኛ ነጋፋሪ ፀዊዑ እንሆ በይኑ ዝጎይ ካልእ ሰብኣይ ድማ በሎ እቲ ንጉስ ከዓ እዙውን ዘበስር እዩ በለ እቲ ዘብዐኛ ድማ ንኣይሲ ጉያ እቲ ቀዳማይ ከም ኣጓያ ኣሒማዓፅ ወዲ ጻዶቕ መሲሉ ይረአየኒ በለ ንጉስ ከዓ ንሱስ ሕያዋይ ሰብ እዩ ጽቡቕ ብስራት ዘምጽእ እዩ በለ ኣሒማዓፅ ድማ ንንጉስ ሰላም ኢሉ ጨደረ ብገጹ ናብ ምድሪ ፍግም ኢሉ ንንጉስ ይድነሲኡ ከዓ እቲ ነቶም ኣብ ጐይታይ ንጉስ ኣእዳዎም ዘለዓሉ ሰባት ኣሕሊፉ ዝሃበ እግዚኣብሔር ኣምላካ ይባረኽ በለ እቲ ንጉስ ድማ እቲ ጎበዝ ኣቢሰሎም ከደሓንዶ ኣሎ በለ ኣሒማዓፅ ከዓ ዮኣብ ነቲ ግልያ ንጉስን ንኣይ ንግልያኻን ክልእኸና ከሎ ብዙሕ ዕግርግር ሪኢኹ እንታይ ከም ዝኾነ ግና ኣይፈለጥኩን በለ እቲ ንጉስ ከዓ ኣግሊስካ ኣብኡ ደው በል በሎ ኣግሊሱ ድማ ደው በለ ቁፅሪ 31 እንሆ ከዓ እቲ ኩሻዊ መጸእ እቲ ኩሻዊ ድማ ካብ ኢድ እቶም ዝተንስኡኻ ኩሎም እግዚኣብሔር ሎሚ በይኑልካ እዩ እሞ ንጐይታይ ንጉስ ብስራት በለ እቲ ንጉስ ከዓ ነቲ ኩሻዊ እቲ ጎበዝ ኣቢሰሎም ከደሓንዶ ኣሎ በሎ እቲ ኩሻዊ ከዓ ጸላእቲ ጐይታይ ንጉስን ንኽፉእኻ ዝትንስኡ ኩሎምን ከምቲ መንእሰይ ይኹኑ በለ ሽዑ ንጉስ ኣዝዩ ሕንቕንቕ በለ ኣብ ልዕሊ ደገ ናብ ዘሎ ደርቢ ደይቡ በኸየ እናኸደ ከዓ ከም ዝበለ ወደይ ኣቢሰሎም ወደይ ኣቢሰሎም ኣብ ክንዳኻ ሞይተ እንተ ዝኸውን መን መሃበኒ ወደይ ኣቢሰሎም ወደይ ሳሙኤል ምዕራፍ 19 ዮኣብ ንዳዊት ከም ዝወቀሶ ቁፅሪ 1 ንዮኣብ ድማ እንሆ ንጉስ ብዛዕባ አቢሰሎም ይበክን ይጉህን ኣሎ ኢሎም ነገርዎ እቲ ንጉስ ብዛዕባ ወዱ ከም ዝሓዘነ እቲ ህዝቢ በታ መዓልቲ እቲኣ ሰሚዑ ነበረ እሞ በታ መዓልቲ እቲኣ ከዓ ንብዘሎ ህዝቢ እቲ ስዕረት ናብ ጓሂ ተለወጠ ኣብ ኩናት ብምህዳሞም ሓፊሮም እናተጻውጡ ከም ዝኸዱ ህዝቢ በታ መዓልቲ እቲኣ እቲ ህዝቢ እናተጻውጠ ናብ ከተማ ኣተወ እቲ ንጉስ ከዓ ገጹ ከዲኑ ነበረ ንጉስ ድማ ዓው ኢሉ ወደይ አቢሰሎም ወደይ ኢሉ ጨደረ ሽዑ ዮኣብ ናብ ንጉስ ኣብታ ቤት ኣትዩ በሎ ነቶም ዝጸልኡኻ ብምፍታውካን ነቶም ዝፈቱኻውን ብምጽላእኻን ነቶም ገላውን ሓላቁን ግዶም ከም ዘይብልካ ሎሚ ኣፍለጥካ አቢሰሎም ብህይወት እንተ ዝህሉ ንሕና ኩልና ግና ሎሚ እንተ ንመውት ሽዑ ቁኑዕ ኮይኑ ከም ዝረአየካ ሎሚ ይፈለጥኩ ሎሚ ንገጽ እቶም ነፍስኻን ነፍሲ ኣወዳትካን ኣዋልድካን ነፍሲ ኣንስትኻን ነፍሲ ኣንስቲ ወሰንካን ዘድሓኑ ኩሎም ገላውኻን ኣሕፈርካዮም ሕጂ ኸዓ ተንሲኢኻ ውፃእ ንልቢ ገላውኻ ድማ ተዛረብ እንተ ዘይወጻእኻ ግና በዛ ለይቲ እዚኣ ሓደ ሰብ እኳ ምሳኻ ከም ዘይሓድር ብእግዚኣብሔር እምሕል ኣለኹ ካብቲ ብንእስነትካ ጀሚሩ ክሳዕ ሕጂ ዝመጸካ ክፉእ ድማ እዚ ክኸፍኣካ እዩ ሽዑ ንጉስ ተንሲኡ ኣብ ደገ ተቐመጠ እንሆ ንጉስ ኣብ ደገ ተቐሚጡ ኣሎ ኢሎም ንብዘሎ ህዝቢ ነገርዎ ኩሉ እቲ ህዝቢ ከዓ ናብ ቅድሚ ንጉስ መጸ ዳዊት ንየሩሳሌም ከም ዝተመልሰ እስራኤል ግና ነፍሲ ወከፍ ናብ ድንኳኑ ሃዲሙ ነበረ ኣብ ኩሎም ነገዳት እስራኤል ብዘሎ እቲ ህዝቢ እዚ ንጉስ ካብ ኢድ ጸላእትና ኣውፃና ካብ ኢድ ፍልስጥማውያን እውን ኣድሓነና ሕጂ ከዓ ብሰሪ አቢሰሎም ካብ ሃገር ሃዲሙ ኣሎ እቲ ኣብ ልዕሌና ዝቐባእናዮ አቢሰሎም ድማ ኣብ ኩናት ሞይቱ ሕጂ ከዓ ንምምላስ እቲ ንጉስ ስለምንታይ ስቕ እትብሉ ኢሎም ተኻትዑ
ቁጽሪ 11 ንጉስ ዳዊት ድማ ነቶም ካህናት ጻድቆን አብያተርን ከምዚ ኢሉ ለኣኸሎም ንዓበይቲ ይሁዳ ከምዚ ኢልኩም ተዛረብዎም ዘረባ ኩሉ እስራኤል ናብ ንጉስ ኣብ ቤቱ መጺኡ ከሎስ ስለምንታይ ከንስኻትኩም ንንጉስ ናብ ቤቱ ንምምላስ ዳሕሮት ኮንኩም ንስኻትኩም ኣሕዋተይ ኢኹም ንስኻትኩም ዓጽመይን ስጋይን ኢኹም ስለምንታይ ንምምላስ ንጉስ ዳሕሮት ኮንኩም ንዓምሳውን ከም ዝበልዎ ንስኻስ ዓጽመይን ስጋይን ደይኮንካን ንስኻ ኣብ ክንዲ ኣብ ንወርትግ ኣብ ቅድመይ መስፍን ሰራዊት እንተዘይኮንካ ኣምላኽ ከምዚ ይግበረኒ ከምዚውን ይወስኸኒ ከም ልቢ ሓደ ሰብ ገይሩ ከዓ ንልቢ ኩሎም ሰብ ይሁዳ ናብኡ መለሰ ናብ ንጉስ ከዓ ንስኻን ኩሎም ገላውኻን ተመለሱ ኢሎም ለኣኹ ሽዑ ንጉስ ተመሊሱ ናብ ዮርዳኖስ መጸ ሰብ ይሁዳ ድማ ከይዶም ንንጉስ ተቐቢሎም ዮርዳኖስ ከሳግርዎ ናብ ጊልጋል መጹ ቁጽሪ 16 ሽምዒ ወዲ ጊራ ቢንያማዊ በዓል ባሕሪም ድማ ምስ ሰብ ይሁዳ ኮይኑ ንንጉስ ዳዊት ክቕበሎ ቀልጢፉ ወረደ ካብ ቢንያም ከዓ 1000 ሰብኣይ ምስኡ ነበሩ ፂባ ጊልያ ቤት ሳኦል ድማ 15 ደቁን 20 ገላውኡን ከዓ ምስኡ ነበሩ እሞ ኣብ ቅድሚ ንጉስ እውን ዮርዳኖስ ተሳገሩ ስድራ ንጉስ ዝሳገረሉ ዝደለየውን ክገብረሉ ታንኳ ተሳገረ ሽምዒ ወዲ ጊራ ከዓ ንጉስ ንዮርዳኖስ ከሳገር ከሎ ኣብ ቅድሚኡ ወደቐ ዳዊት ንሽምዒ ከም ዝመሓሮ ቁጽሪ 19 ንንጉስ ድማ ጐይታይ ነቲ ኣበሳ ኣይሓዘለይ በታ ጐይታይ ንጉስ ካብ የሩሳሌም ዝወጸላ መዓልቲ ጊልያኻ ዝበደሎ ኸዓ ኣይትዘክሮ ንጉስ ኣብ ልቡ ደኣ ኣይንብሮ ኣነ ከም ዝበደልኩ ጊልያኻ ፈሊጡ እዩ እሞ እነሆ ኸዓ ሎሚ ቅድሚት ኩላ ቤት ዮሴፍ ወሪደ ጐይታይ ንጉስ ንምቕባል መጻኹ በሎ ኣብሻይ ወዲ ጽሩያ ግና ሽምዒ ንቕቡእ እግዚኣብሔር ረጊሙ እዩ እሞ በዚ ክመውትዶ ኣይግብኦን እዩ ኢሉ መለሰ ዳዊት ድማ ኣቶም ደቂ ጽሩያ ሎሚዶ ኣብ እስራኤል ሰብኣ ይመውት ሎሚ ኣብ እስራኤል ንጉስ ከም ዝኾንኩስ ኣይፈልጥን ድየ ሎሚ ተጻረርቲ እትኾኑኒ ምስኻትኩም ዝገብረኸ እንታይ ኣሎ ንበለ ንጉስ ከዓ ንሽምዒ ኣይትመውትን ኢኻ በሎ ንጉስ ድማ መሓለሉ ቁጽሪ 24 መፊብሸት ወዲ ሳኦል እውን ንንጉስ ክቕበሎ ወሪዱ ነበረ ንሱ ካብታ ንጉስ ዝኸደላ መዓልቲ ክሳዕታ ብሰላም ዝኣተወላ መዓልቲ እግሩ ኣየጽረየን ጭሕሙ ድማ ኣይዘርገፈን ክዳኑውን ኣይሓጸበን ነበረ ንንጉስ ክቕበሎ ናብ የሩሳሌም ምስ መጸ ኸዓ ንጉስ ኣታ መፊብሸት ስለምንታይ ምሳይ ዘይከድካ በሎ ንሱ ድማ በለ ጐይታይ ንጉስ ግልያኻ ሓንካስ እዩ እሞ ኣድጊ ጽዒነት ተወጢሕያ ምስ ንጉስ ክኸይድ ኢሉ ነበረ ግና ኸግልያይ ኣታሊሉኒ ንሱ ደኣ ንግልያኻ ኣብ ጐይታይ ንጉስ ነገር ሰርሓሉ ጐይታይ ንጉስ ግና ከም መልኣኽ ኣምላኽ እዩ እሞ ባህ ዘበለካ ግበር ብዘላ ቤት ኣቦይሲ ኣብ ጐይታይ ንጉስ ብጀካ ሞት ካልእ ኣይግባአን ነበረ ንስኻ ግና ንግልያኻ ምስቶም ኣብ ማኣድኻ ዝበልዑ ኣመጥካኒ ድሕሪ ደጊምከ እንታይ መሰል ኣሎኒ ደጊምከ ኣብ ንጉስ እንታይ ኢለ ክጠረእ እቲ ንጉስ ከዓ ንምንታይከ ናይ ነገርካ መሊስካ እትዛረብ እቲ ግራት ንስኻን ፂባን ተማቐልዎ ኢለ እየ በለ መፊብሸት ድማ ንንጉስ ጐይታይ ንጉስ ብድሓን ንቤቱ እንድሕሪ ተመሊሱስ ኩሉ እኳ ይውሰዶ በሎ ቁጽሪ 31 ባርዚላይ እቲ ጊልዓዳዊ ኸዓ ካብ ሮግሊም ወሪዱ ክሳዕ ስግር ዮርዳኖስ ከሰንየ ኢሉ ምስ ንጉስ ዮርዳኖስ ተሳገረ ባርዚላይ ድማ ወዲ 80 ዓመት ኮይኑ እምብዛ ሸምጊሉ ነበረ ንሱ ኣዝዩ ሃብታም ነበረ እሞ ንንጉስ ኣብ ማሕናይም ከሎ ይምግቦ ነበረ ንጉስ ከዓ ንባርዚላይ ንስኻ ምሳይ ተሳገር እሞ ኣብ የሩሳሌም ምሳይ ክምግበካ እየ በሎ ባርዚላይ ግና ንንጉስ በሎ ምስ ንጉስ ናብ የሩሳሌም ዝድይብሲ ዓመታት ህይወተይ ክንደይ እየን ኣነ ሎሚ ወዲ 80 ዓመት እየ ኣብ መንጎ ጽቡቕን ክፉእን ክፈልዶ እኽእል እየ ግልያኻስ ዝበልዖ ኮነ ዝሰትዮ ጣዕሙዶ እፈልጦ እየ ገና ዶ ድምፂ ዝደርፋን ዝደርፉን እሰምዓለ ስለምንታይ ደኣ ደጊምከ ግልያኻ ንጐይታይ ንጉስ ጾር ዝኾኖ ግልያኻ ምስ ንጉስ ቁርብ ግዳ ንዮርዳኖስ ክሳገር ስለምንታይ ከ ንጉስ ዝውሬታ ዝመልሰለይ ኣብቲ መቓብር ኣቦይን ኣደይን ዘለዎ ኣብ ከተማይ ክመውት ግልያኻ ክምለስ ልምነካ ኣለኹ ግልያኻ ክመሃም ግና እንሆ ምስ ጐይታይ ንጉስ ይሳገር ንኡ ባህ ዝበለካ ግበሮ ንጉስ ከዓ በኣርሲ ክምሃም ምሳይ ይሳገር ንኡ ድማ ባህ ዘብለካ ክገብረሉ እየ ንኣኻ እውን ካባይ እትደልዮ ዘበለ ኩሉ ክገብረልካ እየ በለ ብዘሎ ህዝቢ ከዓ ዮርዳኖስ ተሳገረ ንጉስ እውን ተሳገረ ንጉስ ድማ ንባርዚላይ ስዒሙ መረቆ ናብ ቦትኡ ድማ ተመልሰ
ቤት ይሁዳን ቤት እስራኤልን ከም ዝተኻራኸሩ። ቁጽሪ 4 ንጉሥ ከዓ ናብ ጊልጋል ተሳገረ። ኪምሃም እውን ምስኡ ተሳገረ። ብዘለዉ ህዝቢ ይሁዳን ፈረቓ ህዝቢ እስራኤልን ኮይኖም ከዓ ንንጉሥ ኣሳገርዎ። እንሆ ድማ ኩሎም ሰብ እስራኤል ናብ ንጉሥ መጺኦም ንንጉሥ እዞም ኣሕዋትና ሰብ ይሁዳ ስለምንታይ እዮም ዝሰርቑኻ? ንንጉሥን ንስድራኡን ንኹሎም ናይ ዳዊት ሰብውን ምስኡ ዮርዳኖስ ኣሳገርዎም በልዎ። ኩሎም ሰብ ይሁዳ ከዓ ንሰብ እስራኤል ንጉሥ ንኣና ስለ ዝቐርብ ኢና ስለምንታይ ደኣ ኢኹም በዚ ነገር ዝእትኹርዩ? ካብ ንጉሥ ዶ ገለ ብልዒ በልዒና ኢና ወይ ገለ ህያብ ዶ ሂቡና እዩ ኢሎም መለሱሎም። እቶም ሰብ እስራኤል ድማ ንሰብ ይሁዳ ኣብ ንጉሥ 10 ኢድ ኣሎና፣ ኣብ ዳዊት እውን ካባኻትኩም ዝበለጸ መሰል ኣሎና ስለምንታይ ከነዓቅኩምና? ንንጉሥና ንምምላስ ቅድም እተዛረብናስ ንሕና ዶ ኣይኮናን ኢሎም መለሱሎም። ግናኸ ካብ ዘረባ ሰብ እስራኤልሲ ዘረባ ሰብ ይሁዳ ደኣ ረዘነ። ካልኣይ መጽሓፍ ሳሙኤል ምዕራፍ 20 ሸባዕ ንዳዊት ከም ዝኸድዖ። ቁጽሪ 1 ኣብኡ ከዓ ሓደ ናይ ብልያል ሰብ ሸባዕ ዝስሙ ወዲ በክሪ ብንያማዊ ሰብኣይ ነበረ። ንሱ ከዓ ንሕና ኣብ ዳዊት ግደ የብልናን ኣብ ወዲ እሰይ እውን ርስቲ የብልናን ወእስራኤል ነፍሲ ወከፍ ንናብ ድንኳኑ ይመለስ ኢሉ መለኻት ነፍሐ። ኩሎም ሰብ እስራኤል ከዓ ንዳዊት ካብ ምስዓብ ተመሊሶም ንሸባዕ ወዲ በክሪ ሰዓቡ። እቶም ሰብ ይሁዳ ግና ኣብ ንጉሶም ለጊቦም ካብ ዮርዳኖስ ክሳዕ የሩሳሌም ሰዓብዎ። ዳዊት ድማ ናብ የሩሳሌም ናብ ቤቱ መጸእ። ሽዑ እቲ ንጉሥ ነተን ቤት ክሕልዋ ሓዲግወን ዝነበረ 10 ኣንስቲ ወሰኑ ወሰደን። ክሕልዋ ኣብ ቤት ኣቐሚጡ ከዓ ይቕልበን ነበረ። ናባታተን ግና ኣይኣተወን። ንሳተን መበለታት ኮይነን ክሳዕ መዓልቲ ሞተን ተዓጽየን ነበራ። ቁጽሪ 4 ንጉሥ ድማ ንዓማሳ ንሰብ ይሁዳ በዘን 3 መዓልቲ ኣኽትተለይ ንስኻ ከዓ ኣብዚ ተረኸበሎ። ሽዑ ዓማሳ ንሰብ ይሁዳ ከኽትት ከደ ግናኸ ካብቲ ዝመደቦ ጊዜ ደንጐየ። ሽዑ ዳዊት ንኣቢሻዩ ሕጂ ሸባዕ ወዲ በክሪ ካብ አቢሰሎም ክኸፍአና እዩ፣ ዕሩዳት ከተማታት ከይረክብ እሞ ካብ ዓይንና ከይመልቕሲ ንስኻ ገላው ጐይታኻ ሒዝካ ስጎጎ በሎ። ሽዑ ናይ የኣብ ሰባትን እቶም ከረታውያንን ጰልታውያንን ኩሎም ጀጋኑን ደድሕሪኡ ወፁ። ንሸባዕ ወዲ በክሪ ክሰግዎ ከዓ ካብ የሩሳሌም ወፁ። ቁጽሪ 8 ኣብቲ ኣብ ጊብዖን ዘሎ ዓብዪ እምኒ ከለዉ ዓማሳ መጺኡ ተራኸቦም። የኣብ ድማ ተኸዲንዎ ዝነበረ ቀሚሹ ተዓጥቀ። ብልዕሊኡ ከዓ ኣብ ማሕኩልቲ ሴፍ ምስ ሰገባኡ ተዓጢቑ ነበረ። ንሱ ክኸይድ ከሎ ድማ እቲ ሴፍ ወደቐ። የኣብ ድማ ንዓማሳ ደሓንዶ ኣለኻ ሓወይ ኢሉ ክስዕሞ ብየማነይቲ ኢዱ ጭሕሙ ሓዞ። ዓምሳ ግና ነቲ ኣብ ኢዱ የኣብ ዝነበረ ሴፍ ኣይተጠንቀቐሉን እሞ ንሱ ብኡ ገይሩ ከብዱ ወግኦ። ኣምዕቱ ናብ ምድሪ ተዛሕዘሐ። ካልኣይ ከይወግኦ ከዓ ሞተ። የኣብን አቢሻይ ሓውን ድማ ንሸባዕ ወዲ በክሪ ሰገግዎ። ሓደ ሰብኣይ ካብ ገላዊ የኣብ ከዓ ኣብ ጥቑ ቆይሙ ፍታዊ የኣብ ዝኾነን ንዳዊት ክኸውን ዝደለየን ደድሕሪ የኣብ ይስዓብ ይብል ነበረ። ዓማሳ ከዓ ኣብ ማእከል መገዲ ኣብቲ ደሙ ጠንቀላዕላ ይብል ነበረ። እቲ ሰብኣይ ድማ ኩሉ እቲ ህዝቢ ደው ከም ዝበለ ረአየ። ናብኡ ዝመጸ ዘበለ ደው ከም ዝብል ምስ ረአኻ ንዓማሳ ካብ መገዲ ናብ ግራት ኣግለሶ። ኣብ ልዕሊኡ እውን ክዳን ዘርግሓሉ። ካብ መገዲ ምስ ኣልዓልዎ ግና ንሸባዕ ወዲ በኽሪ ክሰጉግ ኩሉ ሰብ ደድሕሪ የኣብ ሓለፈ። ቁጽሪ 14 ንሱ ድማ ብኩሎም ነገዳት እስራኤል ገይሩ ናብ አቤልን ቤት ማዕካን ናብ ኩሎም ቤርያውያንን ሓለፈ። ንሳቶም ድማ ተኣኪቦም ደድሕሪኡ መጹ። መጺኦም ከዓ ኣብ አቤል ናይ ቤት ማዕካ ከበብዎ። ነታ ኸተማ ምስቲ መካባቢኣ ዝቐውም ድልድል ደልደሉላ። እቲ ምስ ኣብ ዝነበረ ኩሉ ህዝቢ ድማ ነቲ መንደቕ ከውድቆ የፍርሶ ነበረ። ሽዑ ካብታ ኸተማ ሓንቲ ብልህ ሰበይቲ ስምዑ በጃኹም ንየኣብ ክዛረበካ ክሳዕ ናብ ዝቐረብ በሉለይ ኢላ ጨደረት። ንሱ ከዓ ናብኣ ቀረበ። እታ ሰበይቲ ድማ ንስኻ ዲኻ የኣብ በለት። ንሱ ከዓ ኣነ እየ በለ። ንሳ ድማ ዘረባ ገረድካ ስማዕ በለቶ። ንሱ ከዓ እሰምዕ ኣለኹ በለ። ንሳ ድማ ቅድም ምኽሪ ኣብ አቤል ይጠይቕ ይበሃል ነበረ።
كمو خا تفصمه أنس أب إسرائيل سلاماويتن أمنتن إيه نسخة نزا أب إسرائيل كتمان أدن زخونت كتفرسات دلي اللخا سلمنتا إخا رستيك زي أبير اتوحت زلخا إلى تزاربت يا عبد ما اتموحتن متفانسي يرحقه كابا يرحقه نقركم أيقونن شبع زسمو السبعي ودبكري كاب كرن إفريم أب نقص أب داويت جدو العلي يمو نو تراي داهاون إمبر كابزا ختما خدركم إيلو ملسة تاسبيت خا نياب إنه رؤسو بمكابيا كندربيل كائنا بلد شعو تاسبيتي ببلنتا ناب كل حزبي مصت رئيس شبع ودبكري قريص دما نياب دربيلو نسخه ملكت نفحه امو نفس وكف كابتا ختما نناب دنقان فح بلا يا عبد ما ناب نغس ناب يرسالم تملسه شما منتي داويت قطر 23 يا عبد ما حلقه كل سراويت اسرائيل نبره بنايا وديو يا دقا لعلي كرتاويان طلتاويان نبره أدرام دما وانا قبري إصافات ود أحيلو دقا تحز دبتر نبره شيا دما صحافي نبره صادقون أبياترن كانت نبرو إيرا يا إيراوي دما نايداويت كهن نبره كلاي مصحف ساميئيل معرف 21 أزمات ساول كم استقتلوا قطري حاده بزمن داويد دما عمتنا عمت 3 عمت تميت كونه داويد كاغص እግዚአብሔር دلي እግዚአብሔር دما زي بسر ساول بسرتا دم زلوا بيتون نجيب عناويان سلازقتلهم يبلع شعو نغوس نجيب عناويان صويعو تزاربهم اتم جيب عناويان جنا كابتم كاب امراويان زترف يوم امبر كاب دك اسرائيل سايكونن اتم دك اسرائيل دا محيلهم لهم نبرو ساول جنا بت بزعبا دك اسرائيلن يهودان زنبرو قنات كطفهم دلي داويد كا نجيب عناويان نرستي እግዚአብሔር كتمرقص انتاي كغبرلكم بمنتاي كارك كغبر يبلم شعوتم جيب عناويان دما امونغونان امونغو ساولن بيتون نجر بررن ورقن يبلنا أب إسرائيل ونسب كنقتل أيقبعنا نبلو نسخة أتي اتبلوه قبرلكم إيه بلو نساتم الدمان نقص أتي زودعنا أب كل دوب إسرائيل كين نبر من تخنصن اتتنخل لنان سبعي أبتا እግዚአብሔር زحريا جيبعا نيساول نግዚአብሔር كنسقل اللس كابدقو شوعات سبات يهاونا بلو اتنقص كا أنا كهوكم إيه بلا قطر شوعاته اتنقص جناب نمو في بشت وديناتان ود ساول منتتي أمونغو داويتن يناتان ود ساول زنبره محلا እግዚአብሔር إلو نحفو نقص جنا نتم كل التدكير يتصيبا قال أيان نساول زولدتلو أرمونن ما في بشتن نتم حموش تدكي ميكال قال ساول نعدرائيل ود بارزيلاي محلتاوي زولدتلو خاوسدم عبيد جبعنا ويان دما أو فيم ساتم كا أبتكرن أبكن እግዚአብሔር سألوهم شوعاتي دما بحنسا ودقو بتعطيت سجم زجمرو لخا بجيزي قوعي موتو رصيبا قال ايا دما ما اوسيدا نرسا اب كوحي انصفت كاب مجمرتا قوعي كاب سماي زناب كسع زنموم كاب معلتي اعواف سماي بليت دما اراويت مرور كعرفلهم احد قطومن اتي رصيبا قال ايا سبيتي وصونو نساول زغبرتو خا نداويت نغرو داويد دما كيدو اعصمت ساولن اعصمت يناتان ودن كاب سبيابش جلعاد وسده نساتهم كابتي الدباباي بيت شان سري أموهم نورو أبو فلسطينيان بتان سأل أبجيل بعا زو قتل لا معلتي سئل أموهم نورو نسخة كابو أعصمت سألن أعصمت يناتان ودن العلى أعصمت توم سؤالات دما أكبو نتا أعصمت سألن يناتان ودن دما أم أبر أبو كيس أم مدر بنيام أبتسلع كبرو اتنقص زعززو كله خا كبرو دحر زدما أملاخنا تهاجر تلمنا داويت مس فلسطينيان كم زتواجه قطري 15 فلسطينيان دما مس إسرائيل كم بحدش تواجو داويتن جلاو كا مسؤول وريدم مس فلسطينيان تواجو
داويت دما دخمه يشبي بنوب كا نسوكا وغن راف ميزان كيناتو 300 سيقال أسرازي حدش سيف دما اتعاد كزنبره نسو داويت قتلو حسبه أبيشاي ودو صريا غنا ردو نت فلسطيماوي خا وقع قتلو شعوتهم قالوا داويت مبرهات إسرائيل كي تفقسي دقيم مسانهنا وق ايتوصا إلهم محللو قطر 18 كنا دما دحرزي كم بحدش مس فلسطيماويان أبقب وق كونه شعو سبكاي حشتاوي نتي كابدك راف زنبره صف قتلو قطر 19 كم بحدش كامس فلسطيماويان أبقب وق كونه الحنان ودي عري أرجيم بعل بيت لهم دما نتزابيا كيناتو كندوان درش على ماي زنبره قوليات بعل قات قتلو قطر 20 كم بحدش دما أبقات وق كونه أبوخا أتصابع أداون أتصابع أقارون ششدشته قطر كلس 24 زلو نويح سبعي نبره نسو دما كابراف التولدأيو نسون إسرائيل مستعرفو دما يناتان ود الشمعة حو داويت قتلو إذا 4 زياتهم أبقات كاب راف التولدو بيد داويتن بيد قلاوون كاودقو ሳሙኤል ምዕራፍ 22 ናይ ዳዊት ናይ ምስጋና መዝሙር ቁጥሪ 1 ዳዊት ድማ በታ እግዚአብሔር ንኡኡ ካቢድ ኩሎም ጸላቱን ካቢድ ሳኦልን ዘድሓንላ መዓልቲ ንእግዚአብሔር ቃላት እዚ መዝሙር እዚ ተዛረበ ከምዚ ኸኣበለ እግዚአብሔር ከውሐይን እምባይን መድሓንየይን እዩ ኣምላኽ ተስፋ ዝገብሮ ከውሐይ እዩ ዋልታይን ቀርኒ መድሓነይን ግንበይን መህደምየይን እዩ ومدحنيي كاب عمصا تدحنني نتكودس زغبو እግዚአብሔር እጽውዖ ኣለኹ ካብ ጸላተይ ካ ክድሕን እየ ማዕበል ሞት ከቢቡኒ እሞ ወሓይዝ ብልያል ኣፍራሃኒ ኣግማድ ሲኦል ከበበኒ መፈንጥራታት ሞት መጸኒ ብጸበባይ ንእግዚአብሔር ጸዋዕኹ ናብ ኣምላኸይ ካ ተማሃለልኩ ድምጸይ ድማ ካብ መቕደሱ ሰምዐ ገዓረይውን ኣብ ኣእዛኑ በጽሐ ሽዑ ምድሪ ተነቃነቐትን አንቀጥቀጠትን መሰረታት ሰማይ አንደቕደቐ بخوراو سلزندد خا تنقنقه كاب افنچو تكي تلعله كاب افو دما زبالع حو وصه كابو غهر ندد سماي ادنينو خا ورده اب تحتي اغارون طقا نبره اب لعلي كوربيل توتيح دما نفره اب اخناف نفاس كا ترأي قطر 12 نتي ጸልማትን እኩብ ማያትን ከቢድ ደበናን ኣብ ዙርያኡ ድንኳናት ገበሮ ካብተነ ጸብራ ቅድሚኡ ጉሁር ሓዊ ነደደ እግዚአብሔር ካብ ሰማይ አንጎድጎደ እትልዕሉን ቃሉ ሃበ ፍላጻታት ወርዊሩ ከአፋ ሓበሎም አብሪቁና ሸበሮም በተክሳጽ እግዚአብሔር ካብ መንፋስ ትንፋስ አፍንጫው ማዓሙቅ ባሕሪ ተራእየ መሰረታት ዓለሙን ተቀልዐ ካብ አርያም ሊእኹ ወሰደኒ ካብ ዓበይቲ ማያት አውጻኒ ካባይ ይሕይሉ ነበሩሞ ካብ ተሓያል ጸላእየይ ካብቶም ዝጸልኡኒ አድሓነኒ ቁጥር 19 بمعلت مكراي حدقا ودقوني قناخ اجزيابير دقف كونني نابرحبا وصاني بيهقوني امو ادحانني اجزيابير كم تصرق اي فديني كم تصريت ايدي ملسلي مقدتات اجزيابير حالي امو كاب املاخي ببدل ايرحقكن كل فردتاتو اب قدمي امو كاب تحقاقاتو ايقلسكن اب قدمي امولو كونكو كاب بدليون تحلخو سلازي اجزيابير كم تصرق اي كم تي نتصناي اب قدم عينو ملسلي مستحياواي تخون مستفتصم سفتصم تخون مستنصح نصح تخون مستطواي كا تطوي نطق حزب دما تتحنيخا نتوم عبيات غنا كتواردم عينتخا نباتاتهم اين نسخا وغزيابير مبرهاتي اخامو نصلماتي غزيابير يبرهو باخان صفراكو غيوم ايمو باملاخين مندق اسرر املاخ مغد فصمتيا قال غزيابير تخلع ايو نسو تسفا نزغبرو كلهم والتهم ايو بجكا እግዚአብሔር سي املاخ من ايو بجكا املاخ نخه خوحي من ايو املاخ صنع ارداي ايو نتفصم دما بمقد يمرحو
قصري 34 እግረይ ከም ናይ ኢራብ ገበረ ኣብ ልዕሊ በረኽተይ ድማ ኣቆመኒ ንእዳወይ ውግእ ንቐላጽመይካ ቀስተ ኣስራ ዝምግታር መሃረ ዋልታ ምድሓንካ ድማ ሃብካኒ ምውራድካውን ኣዕበየኒ ኣብ ትሕቲ ስጓመይ ኣግፋሕኻ ኣእጋረይካ እንደልሃፃን ንጸላተይ ድማ ሰጒጎየ ኣጥፋእክዎም ክሳዕ ዝውድኦም ከዓ ኣይተመለስኩን ከም ዘይትንስኡ ገይረ ድማ ወግኤ ወዳእክዎም ኣብ ትሕቲ እግረይ እውን ወደቑ ንውግእ ከዓ ሓይሊ ዓጠቅካኒ ነቶም እተቃወሙኒ ኣብ ትሕተይ ኣድነንካዮም ዝባን ጸላእተይ ድማ መለስካለይ ነቶም ዝጸልኡኒ ከዓ ኣጽነትክዎም ጠመቱ ዘድሕን ግና ኣይነበረን ናብ እግዚኣብሔር ንሱ ግና ኣይመለሰሎምን ቁጽሪ 43 ሓመድ ምድሪ ክሳዕ ዝኾኑ ድማ ደቐስክዎም ከም ጭቃ ኣደባባይ ረጊጸ ሰገድክዎም ካብ ባእሲ ህዝበይ ኣድሕንካኒ ርእሲ ህዝብታት ክኸውን ሓለዃኒ ዘይፈለጥክዎ ህዝቢ ተገዛኣኒ ደቂ ጓና ድማ ይግዝኡኒ ብእዛኖም ሰሚዖም ይእዘዙኒ እቶም ደቂ ጓና ወለል ይብሎም ካብቲ እተዓጸውሉ ስፍራታት እናንቀጥቆጡ ይወፁ እግዚኣብሔር ሕያው እዩ እቲ ኸውሐይ ከዓ ይባረኽ እቲ እምባ ምድሓነይ ዝኾነ ኣምላኽ ክብ ይበል እቲ ሕነይ ዝፈደየለይ ኣምላኽ ንህዝብታት እውን ኣብ ትሕተይ ዘውድቖም ካብ ጸላተይ ድማ ዘውፃኒ ናብ ልዕሊ እቶም ተቃውምተይ እውን ክብ ተብለኒ ካብ ዓማፅ ሰብ ተድሕነኒ ስለዚ ወእግዚኣብሔር ኣብ ማእከል ህዝብታት የመስግነካ ንስምካ እውን እዝምር ኣለኹ ንንጉሥ ዓብዪ ምድሓን ይህብ ንቁብኡ ድማ ንዳዊትን ንዘርኡን ንዘለዓለም መገስ ይህብ መጽሓፍ ሳሙኤል ምዕራፍ 23 መወዳእታ ዘረባ ዳዊት ቁጽሪ 1 መወዳእታ ዘረባ ዳዊት ድማ እዩ ዳዊት ወዲ እሰይ ይብል እቲ ክብ ኣቢሉ ዘቆሞ ሰብኣይ እቲ ቅቡእ ኣምላኽ ያዕቆብ እቲ ናይ እስራኤል ጥዑም ዘማሪ ይብል መንፈስ እግዚኣብሔር በኣይ ተዛረበ ቃሉ ከዓ ኣብ ልሳነይ ነበረ ኣምላኽ እስራኤል በለ ከውሒ እስራኤል ተዛረበኒ እቲ ኣብ ልዕሊ ሰብ ብጽድቂ ዝነግስ እቲ ብፍርሃት ኣምላኽ ዝነግስ ንሱ ከምቲ ደመና ዘይብሉ ብጊሓት ፀሓይ እትበርቀሉ ጊዜ እቲ ብድሕሪ ዝናብ ብነጸብራቑ ካብ ምድሪ ሳዕሪ ዘውቅለሉ ከም ብርሃን ወጋሕታ እዩ ቤተይሲ ምስ ኣምላኽ ከምኡ ደይኮነን ግናኸ ብኩሉ እተሰርዐን እተሓለውን ኪዳን ዘለዓለም ኣቒሙለይ እዩ እሞ ኩሉ ምድሓነይን ኩሉ ባህገይንከ ኣየብቁለለይን ድዩ እቶም ደቂ ብልያል ኩሎም ግና ከምቲ ብኢድ ዘይተሓዝ እሞ ከም ዝድርበ እሾኽ እዮም እቲ ዝትንክዮም ሰብ ግና ሓጺንን ዛብያ ኩናትን ይሕዝ ኣብ ታቦቶኦም ድማ ብሓዊ ፈጺሞም ይነዱ ጀጋኑ ዓሳክር ዳዊት ቁጽሪ 8 ስም ጀጋኑ ዳዊት ከዓ እዚ እዩ ዮሼቤ ባሽቤት ተሓክመናዊ ርእሲ እቶም ሓላቑ ንሱ ዓዲኖ እቲ ዔዝናዊ ኪናቱ ኣልዒሉ ብሓንሳእ 800 ዝቐተለ እዩ ብድሕሪኡ ኸዓ ኣልዓዛር ወዲ ዶዶ ወዲ ሓደ ኣሓሓዊ ንሱ ካብቶም ምስ ዳዊት ዝነበሩ 3 ጀጋኑ እዩ ንሳቶም ነቶም ክዋግኡ ኣብኡ እተኣከቡ ፍልስጥኤማውያን ምስ ኣላገጸሎም እቶም ሰብ እስራኤል ድማ ምስ ኣድሓርሓሩ ንሱ ግና ተንስዩ ኢዱ ክሳዕ እትድንዝዝ ኢዱ ኣብታ ሴፍ ክሳዕ እትለግብ ድማ ንፍልስጥኤማውያን ቀተሎም እግዚኣብሔር ከዓ በታ መዓልቲ እቲኣ ዓብዪ ምድሓን ገበረ እቶም ህዝቢ ድማ ክገፉ ጥራይ ደድሕሪኡ ተመልሱ ድሕሪኡ ከዓ ሻማ ወዲ ሃጌ ሃራራዊ ነበረ ፍልስጥኤማውያን ድማ ጨፊሮም ኣብ ሓንቲ ብርስን ዝመልአት ግራት ተኣከቡ እቲ ህዝቢ ከዓ ካብ ቅድሚ ፍልስጥኤማውያን ሃደመ ንሱ ግና ኣብ ማእከል እታ ግራት ቆይሙ ኣድሓና ንፍልስጥኤማውያን ከዓ ሰዓሮም እግዚኣብሔር ድማ ዓብዪ ምድሓን ገበረ ቁጽሪ 13 ካብቶም 30 ሓላቑ ድማ 3 ወሪዶም ብጊዜ ዓጺድ ናብ ዳዊት ናብ በዓቲ ኣዱላም መጹ እቲ ጭፍራ ፍልስጥኤማውያን ከዓ ኣብ ለስርፋይም ሰፊሩ ነበረ ሽዑ ዳዊት ኣብ ዕርዲ ነበረ ዘብዐኛታት ፍልስጥኤማውያን ከዓ ሽዑ ኣብ ቤትልሔም ነበሩ ዳዊት ድማ ካብቲ ኣብ ጥቓ ደገ ቤትልሔም ዘሎ ዒላ መን ኮን ማይ የስትየኒ ኢሉ ተመነየ ሽዑ እቶም 3 ጀጋኑ ነቲ ሰፈር ፍልስጥኤማውያን ጥሒሶም ካብቲ ኣብ ጥቓ ደገ ዘሎ ዒላ ቤትልሔም ማይ ቀዲሖም ጸይሮም ንዳዊት ኣምጽሉ
ዳዊት ግና ንእግዚአብሔር ክዓወ እምበር ክሰትዮስ ኣይፈተወን ንሱ ደም እዞም ህይወቶም ቀቢጾም ዝኸዱ ሰባት ዶ ክሰቲ እየ ወእግዚአብሔር እዚ ምግባር ስካባ ይርሓቕ በለ ምስታዩ ከዓ ኣይፈተወን እቶም ሰለስተ ጀጋኑ እዚ ነገር እዚ ገበሩ ቁጽር 18 አቢሻይ ሓዊ ኣብ ወዲ ጽሩያ ከዓ ንሱ ነቶም ሰለስተ ሓለቆም ነበረ ንሱ ድማ ኩናቱ አልዒሉ ንሰለስተ ሚእቲ ቀተሎም ኣብ መንጎቶም ሰለስተ ከዓ ስሙይ ነበረ ካብቶም ሰለስተስ ዝኸበረ ዶ ኣይነበረን ስለዚ ሓለቆም ኮነ ክሳዕ ማዕረ እቶም ሰለስተ ቀዳሞት ግና ኣይበጽሐን በናያ ወዲ ይሆያዳ ከዓ ወዲ ሓደ ጅግና ሰብኣይ በዓል ቀብጽኤል ዓብይ ነገር ዝገበረ ንሱ ነቶም ክልተ ደቂ አርኤል ሰብ መዓብ ቀተሎም ንሱ ድማ ብጊዜ በረድ ናብ ውሽጢ ጉድጓድ ወሪዱ አንበሳ ቀተለ ንሱ ከዓ ንሓደ ምርኡይ ግብፃዊ ሰብኣይ ቀተለ ኣብ ኢድ እቲ ግብፃዊ ድማ ኩናት ነበረ ንሱ ግና በትሪ ሒዙ ናብኡ ወረደ ነቲ ኩናት ከዓ ካብ ኢድ እቲ ግብፃዊ መንዚዑ ብገዛእ ኩናቱ ቀተሎ በናያ ወዲ ይሆያዳ እዚ ነገር እዚ ገይሩ ነበረ እሞ ኣብ መንጎቶም ሰለስተ ጀጋኑ ስሙይ ነበረ ካብቶም 30 ይከብር ነበረ ናብቶም ሰለስተ ቀዳሞት ግና ኣይበጽሐን ዳዊት ከዓ መማኽርቱ ገበሮ ቁጽሪ 24 አሳሄል ሓዊ ኣብ ካብቶም 30 ሓደ እዩ ኤልሓናን ወዲ ዶዶ ካብ ቤትልሔም ሻማ እቲ ሓረዳዊ ኤሊቃ እቲ ሓረዳዊ ኤልጽ እቲ ኣላጣዊ ዒራ ወዲ ዕቀሽ እቲ ተቕዓዊ ኣብዔዘር እቲ ዓነታታዊ ሚቡናይ እቲ ሓሽታዊ ጸልሞን እቲ ኣሓሓዊ መሓራይ እቲ ነጥፈታዊ ሕለብ ወዲ ባዕና እቲ ነጥፈታዊ ኢታይ ወዲ ሪባ ካብ ጊብዓድ ናይ ደቂ ብንያም ባናያ ሓደ ጵርዓታናዊ ኤዳይ ካብ ሩባታት ገዓሽ አቢ ዓልቦን እቲ ዓርባታዊ ዓዝማውት እቲ ባርሕማዊ ኤሊሓባ እቲ ሸዓል በናዊ ብንያሽን የናታን ሻማ እቲ ሃራራዊ ኣሕያም ወዲ ሸራር እቲ ሃራራዊ ኤልፈለጥ ወዲ ሓስባይ ወዲ ሓደ ማዕክታዊ ኤልዓም ወዲ ኣሒተፎል እቲ ጊለናዊ ሕጽራይ እቲ ቀርሜሎሳዊ ባዕራይ እቲ ኣርባዊ ያጋል ወዲ ናታን ካብ ጾባ ባኒ እቲ ጋዳዊ ጸለቕ እቲ ዓመናዊ ናሕራይ እቲ ብሕረታዊ ጋሻ ዛግረ የአብ ወዲ ጽሩያ ዒራ ያትራዊ ጋሬብ ያትራዊ ኡርያ እቲ ሕታዊ ኩላቶም 37 እዮም ምዕራፍ 24 ዳዊት ምቁጻር ህዝቢ ከም ዝኣዘዘ ቁጽሪ 1 ኩራ እግዚአብሔር ድማ መሊሱ ኣብ እስራኤል ነደደ ንዳዊት ከዓ ኪድ ንእስራኤልን ንይሁዳን ቁጸሮም ኢሉ ነቕነቆ ንጉስ ከዓ ንየአብ ነቲ ምስኡ ዝነበረ ሓለቓ ሰራዊት ቁጽሪ እቲ ህዝቢ ምን ትኽፈልጥሲ ናብ ኩሎም ነገዳት እስራኤል ካብ ዳን ክሳዕ ብኤርሻባዕ ዜርካ ነቲ ህዝቢ ቁጸሮ በሎ የአብ ድማ ንንጉስ ነዚ ህዝቢ እዚ እግዚአብሔር አምላካ ከምቲ ዘለዎ ይወስኮ ከምቲ ዘለዎ ከዓ 100 ሳዕ የብዛሓዮ ዓይንቲ ጎይታይ ንጉስ ድማ ይርአዮ ግናኸ ጎይታይ ንጉስ እዚ ነገር እዚ ስለምንታይ ደለዮ በሎ እቲ ቃል ንጉስ ግና ኣብ የአብን ኣብቶም ሓለቕ ሰራዊትን ጸንዐ የአብን እቶም ሓለቕ ሰራዊትን ከዓ ንህዝቢ እስራኤል ክቆጽሩ ካብ ቅድሚ ንጉስ ወጹ ቁጽሪ 5 ዮርዳኖስ ተሳጊሮም ድማ ኣብ ኣራዔር ኣብ የማን እታ ኣብ ማእከል ሩባ ጋድ ዘላ ከተማ ንያዕዜር ኣቢሎም ተሰፈሩ ናብ ጊልዓድ መጺኦም ድማ ናብ ምድሪ ታሕቲም ሓድሺ ኣተዉ ናብ ዳን የዓን መጺኦም ከዓ ናብ ዙርያ ሲዶን ኣበሉ ናብ ዕርዲ ጢሮስን ናብ ኩለን ከተማታት ሃዋውያንን ከነኣናውያንን መጹ ናብ ደቡብ ይሁዳ ከዓ ብኤርሻባዕ ወጹ ንብሃገራ ዜሮም ድሕሪ 9 ወርሕን 20 መዓልትን ናብ ኢየሩሳሌም መጹ የአብ ድማ ጽሕፈት እቲ እተቖጽረ ህዝቢ ንንጉስ ሃቦ እምበኣርሲ ኣብ እስራኤል ሴፍ ዝመዙ ሓያላት ሰብ 800,000 ኮኑ ሰብ ይሁዳ ከዓ 500,000 ኮኑ ቁጽሪ 10 ዳዊት ነቲ ህዝቢ ምስ ቈጸሮ ግና ልቢ ወቕዖ ዳዊት ድማ ንእግዚአብሔር በዚ ዝገበርክዎ ብዙሕ በዲለ እየ ብዙሕ ከዓ ዓሸየ እየ እሞ ሕጂ ድማ ወእግዚአብሔር በጃኻ ነቲ ኣበሳ ባርያኻ ኣርሕቆ በሎ
داويت نجوه مستنسخة قال እግዚአብሔር ناب نبي قاد نابتناي داويت رأي متسيئو بلو كيد نداويت እግዚአብሔር سلست نجر امبرلك اللهو كاب ان اخا حانت حره كقبرلك خايه يبل اللو يلكا تزاربو قاد ما ناب داويت متسيئو اب هاجركا شوعت عمت تميت كمتسكادو وي سلست ورحي كاب كمي صلاتخا كتهدم نساتهم كاكسوغو خادو ويس اب هاجركا سلست معات فيراك خوندو حجنة زلأخني انتاي كم زمولسلو استوعل كارئه إلو نغارو داويت نقاد عزيج أني قلنا له جناها محراتو بزح إيومو عبيد እግዚአብሔር دا نودق انبر عبيد سبسا أي ودق انبالو قطري 15 شعو እግዚአብሔር كاب نقوه جميرو كساعتا مدبت جزي ناب إسرائيل فيرا سدده كاب تهزبقا كاب دان كسعبير شابع 7,000 سب موتي اتمل اخن يرسالم كطفا إلو إدو مسزرقحه دما እግዚአብሔር بتي كفوء تتعسه نتهزب الزطف ملأخكا يأكل حجس إدكا ملسابلو اتمل اخ እግዚአብሔር كا ابتقا عودي اراونا اتي يبساو نبره داويد دما نهزب زوقع زنبره ملأخ مسرعيو نግዚአብሔር بلو انه انا يزبدلكو انا خايز كفوء زغبركو زنا باقي غنا انتي غبرا بجها إدكا ناباينا بيت ابوين تكون بلا داويت مسوئي كم سرحه قطر 18 بتامعلتتي اكا قاد ناب داويت متسيو دايب اب عودي اراونا اتي بساوي نግዚአብሔር مسوئي اقوم بلو داويت دما كم تزربا قاد كمتي እግዚአብሔር زاززو دايبه اراونا خا قلح بلا نغسن غلاو اندما نابو كمصو رأي اراونا خا وصيو بغصو نا مدرت فغم إلو ننغس إدنسالو اراونا دما سلمنتا اي غويتاي نغس نابغلي او مصي زلو بلا داويت كا زمقزفتي كاب حزبي من تخلكل نግዚአብሔር مسو يكسرحلو نزعودي كابخا كشايت يزبلا اراونا دما نداويت غويتاي نغس اتصبق كوينو اترايو وسيدو يعرق نزحر مسواتي ابعر نعنچيت خاسر غلاتاتن ناوتي محرس ابعرن انو ونغس زي كله اراونا ننغس يبو يبلا اراونا دما نغس እግዚአብሔር አምላክ ካዳ አይቀበል ካበሎ ንጉስ ግና ናራውና አይፋል ዋጋ ዘይብሉስ እግዚአብሔር አምላክ ዘሐር መስዋዕቲ አይርገሉን እየሞ በዋጉ ዳ ከበኻ ክሻይጦ ደልያለሁ በሎ ዳዊት ድማ ነተዓውድን ነተማብዑርን በ50 ሲቃል ብሩር አደጎም ዳዊት ከአ አብኡ እግዚአብሔር መስዋዕቲ ነደቀ ዘሐር መስዋዕትን መስዋዕቲ ምስጋናን አዕረገሉ እግዚአብሔር ድማ ነተሃገር ተለመና እቲ መቅዘፍት ከአ ካብ እስራኤል ተኸልከለ